እንሆ ንበረከት ካብ ጆይ ሄር ኮሌክሽን፣ ናይ ሙሉእ ዝተመርጸ ኣብ ሓደ ቤት በብዓይነቱ ሰብ ሰርሖ ጸጉሪ እንክትሪኦ ዝደስት እናሓደረ ዝምስጥ ቤትክን እዩ። ሕርያ ድማ ናትክን። ብሸነን ክንጅምር። ኣቤት ክጽብቕ ከጸብቐላ። ለካ ሸነነነነነን። ሻሎም ንሰላም ዝዕድም ንመርዓ ዘቐድም ሃገር ኩለን ዝሓሪኦ ደቂ ሃገር። መለይ ኣንተ ሓላፍ መንገዲ እንተሪኢኻያ መለይ ሰላም በለለይ ወይ ኣጋጣሚ። ዛውያ ናይ ቀዳሞትና ቅያ ናይ ዘመንና ማሕለፍያ። ዛራ ዝዛሪ ማይዶ ወይስ ዛራ መዕደኒ ወርቅና? ሳሊና ምልክት ሃብቲ ጨውና ሕላገት መኸተና። ሓረግ ኣቤት ኣቤት ከጸብቐላ። ለካ እንዶ ሓረግ ተባሂሉ ብልክዕ ሽኮሪና ንዓመታ መዓር። ብዘይካዚ ድሽ መጸውዒ ዝሓዘ ናይ ዘመንና ጸጉሪ ርእሲ ኣለኩም። ጆይ ብሬድ፣ ዱባይ ብሬድ። ንዓይ ገዲፋ ኣይጥዕማኒ ዋይ ትበለኒ፣ ካባይ ትኽዲ ንስኻ መርማስ ፈዛኒ። ብዘይ ብኣኻ ኣይምሰልካ ጽብብ ዝብለኒ፣ ኩሉ ዘይከብዱ ዋና ነፍሰይ እንታይ ከለኒ። በልበል፣ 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 ጠዓመኒ እምበር፣ በልበል። ኩርዕ ተበልኩ ህያበይ ጽጋበይ፣ ዘይንዓኻ ንመን ኣሚነ? ስኻ ዘይብሉ ኣነ እሞ ንበይነይ፣ ጎደሎ እምበር መለዶ ኮይነ። ወይለይ ከይትርሕቀኒ፣ ወይለይ ከይትገድፈኒ፣ ወይለይ ንበይነይ እሞ፣ ወይለይ ሰብ ዶ ጌርካ? ሰላም ሰላም፣ ኣብ ኩሉ ኩርናዓት ዓለም ብምዃን መደባትና ትከታተሉ ዘለኹም ክቡራት ተኸታተልቲ ህድሞና ነባሪት ከመይ ትኾኑ? ህድሞና ነባሪት ሎሚ እውን መቐጸልታ ናይቲ ኣብ ዝተፈላለዩ በዓላት ከምኡ እውን ኣጋጣሚታት ናብ ስነ ጥበባውያን ናይ ሃገርና ብምኻድ ትበጽሖ። ሎሚ እውን ካብ ስቱድዮና ብምውጻእ ሓደ ካብቶም ኣለውና ኢልና ንምክሓሎም ስነ ጥበበኛ፣ ደራሲ፣ ዳይሬክተር፣ ብዓብዩ እውን ተዋሳኣይ ዝኾነ ሃኒባል ለጾም ሰናይ ምንዮትና ንምግላጽ ምስ ህድሞና ቲም ወይ ከዓ ህድሞና ነባሪት ብምዃን ናብ ገዝኡ ንኸይድ ኣለና እሞ ተኸታተሉና። ክቡራት ተኸታተልቲ ህድሞና ነባሪት፣ ከምዚ ክንብለኩም ዝጸናሕና ሎማዓንቲ ምስ ሃኒባል ለጾም ሳርፕራይዝ ክንገብሮ ወይ እውን ጽቡቕ ምንዮትና ንኽንገልጸሉ ኢና መጺና ዘለና። ሃኒባል ለጾም ኣብ እቲ ናቱ ገጸ ባህሪ ውዑይ ዝመስሎ ሰባት ኣለዉ። እንተኾነ ግን ፍርሃት ናይ ፈጣሪ ዘለዎ፣ ምስ ደቂ መሳርሕቱ ዘለዎ ቅርበት ይኹን ርድድእ ብጣዕሚ ዓቢ ዝኾነ፣ ብዓቢኡ እውን ሰፍ ዘይብል ወይ ከዓ ምድሪ ዘይወድቕ ምኽሪ እዩ ዝመክር። ሃኒ ሓወይ፣ እንቋዕ ሓጎሰካ፣ እንቋዕ ደስ በለካ። ብሽም ህድሞና ነባሪት እንቋዕ ሓጎሰካ ደጋጊመ እብለካ። ቴንክ ዩ ሄለን ሃፍቲ፣ የቐንየለይ። መጀመርያ ኣብዚ ተሓጒሰሉ ዘለኹ ኣጋጣሚ ሕጉስቲ ኮንኪ ብምምጻእኺ የቐንየለይ። ቅድሚ ኩሉ ግን ንእግዚኣብሔር ኣምላኽ ምስጋና ይኹኖ እሞ መጀመርያ እሱ እንድዩ ኩሉ ነገር ዝውድእ። ብዓብዪ ኸኣ ነዞም ኣብ ፊትና ኮይኖም ዝከታተሉና ዘለዉ ኣብ ውሽጥን ኣብ ደገን ዘለዉ ኤርትራውያን ከምኡ እውን ኣሕዋት ኤርትራውያን ኣብ ዘለዎ ሰላም ክህሉ ምንዮተይ፣ ብፍላይ ድማ ንደገፍተይ ማለት እዩ። ዋላ ንዘይድግፉና ሓቂ ይፈትዎም እንድየ፣ ግን ዝያዳ ኸኣ እንተ ዝድግፉኒ ኸኣ ናይ ስጋ ትስምዓኒ ሕጂ። ቴንክ ዩ። የቐንየልና፣ ክብረት ሃበልና። ኣነ እምበር የቐንየለይ ኣሎ ሓፍተይ። ንዓኽን ብዓብዩ ኸኣ ንህድሞና ነባሪት ከኣ ናይ ኩሉ ስርሐይ መሳሊተይ እንድያ። ከምዚ ገዛ እያ ንዓይ ህድሞና ነባሪት። ቅድሚ ሕጂ እውን ከምኡ ኢለ ነይረ። ሕጂ ብሓጺሩስ ናብ ገዛ እየ መጺአ ዘለኹ። ምሻሉ ካብ ገዛ ናብ ገዛኻ ከምኡ እዩ። እቲ ናተይ ናትክን የቐንየልና፣ የቐንየልና ሃኒ ሓወይ። ከም ዝርዳእኒ ዘሎ ቁሩብ ጠፊእካና ነይርካ እንዲኻ፣ ነዚ ሕጸ ንኽተዳሉ ወይ ከዓ ሕጽይቲ ንምርካብ እዩ ዝመስል ዘሎ። ከምኡ ድዩ? እወ፣ እታ ሕጽይቲ እኳ ኣይኮንኩን ረኺበያ። እወ። እግዚኣብሔር እዩ ኣምጺኡለይ ንዓይ። ቅድሚ ሕጂ ከምጻለይ መብጽዓ ኣትየለይ ነይሩ ንእግዚኣብሔር፣ ክበካ ኢሉ ነይሩ። ሕጂ ኸኣ ፍቓዱ ኮይኑ ዘይክሕድ ወይ ከዓ ዘይጠልም ፈጣሪ ስለ ዝኾነ፣ ኣብታ እሱ ዝወሰነለይ ግዜ፣ እታ እሱ ዝደልያ ጥዕይቲ ፍርሃት እግዚኣብሔር ዘለዋ፣ ከምዚ ክብሪ ናይ ፍቕሪ ዝርዳእ ሰብ ሂብኒ እሞ፣ ኣምላኽ ምስጋና ይኹኖ። ማለት ከምጽኣ ኣይኮንኩን ከይደ፣ ባዕሉ እዩ ከምጽኣ። ኣነ ክጽበ እየ ጸኒሐ ክቕበል። ሕጂ ቆብ ኣቢልካያ ምስ መጸትካ። ግድን ነጊርኒ እንዲ። ሕጂ መጽያ፣ ብሓይሊ ኣምላኽ መጽያ፣ ተቐቢለያ ኣለኹ። እንቋዕ ሓጎሰካ ሃኒ ሓወይ፣ ሓጎስ ደጊመ። ኩልና። ከመይ ዓይነት ጓል ኣንስተይቲ ክትምርዓው ትደሊ? እዋይ፣ ቀላል ትመስል ሕቶ እንድያ። እንታይ ምስለኪ መረበይ ሽኮር? ሕጂ ሓዳር ማለት ንሓደ ሰብ ምስ ይውለድ፣ ተወሊዱ ስጋብ ዘለኹ፣ ኣነ ተወሊደ ስጋብ ዘለኹ ሓደ ምንባር ነይሩ ናተይ። ሓዳር ማለት ከዓ ከምዚ ዝሓለፍክዎ 30 ዓመት ሓደ ክንድኡ ማለት እዩ። ካልእ ምንባር ማለት እዩ። ሓዳር ኣዝዩ ብቓላት ይኹን ብዝኾነ ይኹን ክትገልጾ ዘይክእል ሓደ ዓቢ ነገር እዩ። ሕጂ ከምዚ መጽሓፍ ቅዱስ ሰበይቲ ካብ ፈጣሪ እንዲ ዝብል፣ ካብ ኣምላኽ፣ ካብ ክርስቶስ እያ ሰብ ትመጽእ። ድሌታተይ ርዱእ እዩ። ሕጂ ኣምላኽ ስለ ተዛረብኩ ይኮንኩን ድሌታተይ ዝፈልጦ። ከምዚ ከምዚ ይኮንኩን ዝብሎ። እታ ኣነ ዝደልያ ደይኮንኩ ድበኒ፣ እታ እሱ ንዓይ ተድልየኒ እሱ ድፈልጣ እዩ ድህበኒ። ኣነ ግን ከምዚ ነብሳ ተኽብር፣ ንሓሳባታ ተኽብሮም ጓል ደስ ትብለኒ። ልዕሊ ኩሉ ኸዓ ዕላላ ዝርደአኒ። Which means ሓሳባ ዝርደአኒ ጓል ደስ ትብለኒ። ግን ድሕሪ ተራኺብካ ዋላ ነንበይኑ ባህሪ ሒዝካ ጸኒሕካ፣ ተረዳዲእካ ሓደ ክትከውን ስለ ትኽእል ጸገም የብሉን። ጥራይ ሰብኣውነት ዘለዋ፣ ፍርሃት እግዚኣብሔር ዘለዋ ሰብ ትምጻእ እምበር። ምስ መረብ ኣብ ዝገበርካዮ፣ ከምኡ እውን ኣብ ናይ ቅዱስ ዮሃንስ ዝበልካዮ ዘረባታት ነይሩ። ብፍላይ ኣብ ናይ መረብ ከማኸ ጽብቕቲ፣ ፍርሃት ናይ እግዚኣብሔር ዘለዋ፣ ከምዚ እንዳበልካ ብዙሕ ክራይቴርያታት ጠቒስካ ነይርካ ኢኻ። ከመይ እቲኣ ምልኣት ልብኻ ረኺብካዮ ዶ? ብትኽክል? ኦፍ ኮርስ፣ እንታይ ምስለኪ፣ ብዛዕባ ምርጫ ሕጂ ጥራይ ኣይኮንኩን እንዳሓስቦ። ኣነ ካብ ብቆልዓይ ክሬት ነገራት ኣብ ርእስኻ ናይ ምምሃዝ ተውህቦ ኣለና ካብ ኣምላኽ። እታ ምሳኻ ትነብር ኣምላኽ ዝህበካ ሰብ ድማ ንስኻ መሃዛ እሞ ፈጣሪ ኸኣ ከምታ ዝመሃዝካያ ክህበካ እዩ ዝብል ስነ ሓሳብ ኣለኒ። ኢንቪቴሽን ዘርእስታ ፊልም፣ ቀዳማይቲ ፊልም ብኸምኡ እየ ሰሪሐ። ሕጂ ምስ መረብ ከምኡ ክዕልላ ከለኹ፣ መረብ ፈትወያ ሓፍተይ እያ፣ ደኽብራ ስነ ጥበባዊት ሓፍተይ እያ፣ ጽብቕቲ እያ መልክዓ፣ ኩሉ ነገራ ጽቡቕ እዩ መረብ ገለ። ሕጂ ኩሉ ነገራ ከም መረብ ጽብቕቲ ክትብል ከለኻ፣ እቲ ኣብ መረብ ዘሎ ጽባቐ ክትወስዶ ዘይኮነስ፣ ከምቲ ንዓኣ ዝተዋህባ ጽባቐ፣ ከምኡ ጽባቐ ዘለዋ ጓል ኣንስተይቲ ትምነ ማለት እዩ። ኣነ ግን ኣክቹዋሊ ከምዚ ንትምሳይ ዘለኹ ሕጉሶ ደስ ዝብለኒ እንዲ። እስኪ ንለኽፋ ኢለኪ። ባይ ዘ ወይ፣ እዛ መሳይ በጺኣ ዘላ ሕጽይተይ ሶሊ፣ ሶልያና ዮሃንስ እያ ትበሃል። ሶሊ ሽኮር። ኣነ ኦሊ እየ ድላ። ኦሊ ዓይነይ። ተረዲኣኒ? ኦንሊ። ኦሊ። ኦሊ ከምዚ ምሻሎ፣ ኣብ ርእሰይሲ ዝጽበያ ዝነበርኩ ሰብ እያ። ንጽርቲ እያ ነይራ ኣብ ርእሰይ። ምስ መጸት ኣይተገረምኩን ሓቃሽ። እታ ሓንቲ ተገረምኩላ ነገር ተላ እንታይ እያ? ኣምላኽሲ እታ ዝበልካያ ነገርሲ ከይወዓለ ከይሓደረ ከም ዝህበካ ጥራይ። ኣብቲ ቀልጣፈ ግዜ ናይ ኣምላኽ እየ ተገሪመ እምበር፣ ከምታ ኣብ ርእሰይ ድሓስባ ዝነበርኩ ሰብ እያ መጺኣ ብሓይሊ ኣምላኽ። ብኹሉ ነገራ ማለት እዩ። ደጋዊ ትርኢታ ይኹን፣ ብዓብዩ ኸኣ ውሽጣዊ ጽባቐያ፣ ልቦናኣ፣ ትሕትና፣ ልዕሊ ኩሉ ኣባይ ዘለዋ ክብሪ ማለት እዩ። ሶ፣ ማራ ባህገይ ዝረኸብኩላ ሰብ እያ። እግዚኣብሔር ኣምላኽ ከምቲ ጀሚረዮ ዘለኹ መፈጸምታይን መናብርተይን ክትከውን ፍቓዱ ክኸውን ድማ በዚ ኣጋጣሚ ክልምኖ ይደሊ። ኣሜን፣ ኣሜን። ሃኒ ሓወይ፣ ኣነ እውን ጽቡቕ ምንዮተይ እየ ዝገልጸልካ። እግዚኣብሔር ኩሉ ግዜ ባዕሉ ይባርኸልኩም ሓዳርኩም። ኣሜን። ናብ ሓዳር ገጽኩም ትኸዱ ስለ ዘለኹም፣ እግዚኣብሔር ሓዳርኩም ይባርኸልኩም። ኣሜን። ጽቡቕ ምንዮተይ ይገልጸልካ ማለት እዩ። Thank you። የቐንየለይ። ከይደ በሊ። ስንክልቲ ይኮንክን? ንዓይንኻ ይትኣምን ኢኻ? እዚ ሙሉእ መዓልቲ። ሕራይ፣ በዚ ኣጋጣሚ ኸዓ ሃኒ ሓወይ ንሶልያና ዮሃንስ እንቋዕ ሓጎሰኪ፣ ሓደ ዓቢ ኣርቲስት ካብቶም ንምክሓሎም ናይ ሃገርና ኢኺ ረኺብክሞ፣ እንቋዕ ሓጎሰኪ ክብላ ይደሊ ማለት እዩ። ትሰምዓና ትህሉ እያ። ክብረት ሃብኪ፣ ክብረት ሃብኪ። የቐንየለይ Thank you። ሃኒ ሓወይ። እስከት ናብ ናይ ሕጸ ቁርብ ምልስ ከብለካ። ወግዒ ናይ ሕጸ ኣብ ሕብረተሰብና ወይ እውን ኣብ ኤርትራ ከመይ ረኺብካዮ? ቀዳማይ ነገር ኣብዚ ዘለኹ እንዴ ሃንደበት ዝመጻኹ ኣይኮነን ምሻሎ። ፈልጦ ነይረ እየ። ስነ ሓሳብ ናይ እታ ናይ ሕጸ ፕሪንሲፕል ኣነ ብጣዕሚ እየ ሬስፔክት ዝገብራ። ምኽንያቱ ማራ ደስ ትብለኒ። ንሳኻ እንታይ ኣቦታትና ባይዘወይ ዝኾነ ይኹን ነገር ሰት ክገብሩ ከለዉ፣ ከምጽኦ ከለዉ፣ ክምህዙ ከለዉ ሲሎም ኣየምጽኡን እዮም። ሕጂ ክልተ ሰባት ኣኣብ በይኑ ፋሚሊ ዝዓበኻ፣ ኣኣብ በበይኑ ስነ ሓሳብ ዘለካ፣ ኣኣብ በበይኑ ገዛውቲ፣ ኣኣብ በበይኑ ኩሉ ነገር በበይንኻ ኢኻ ክልቴኻ። ኣነን እታ ምሳይ ዘላ፣ ምሳይ ትነብር ሰብን ማለት እዩ። ሕጂ ክልቴኻ ክትላገብ ከለኻ ናብ ሓደ ኣዝዩ ነዊሕ ዝኾነ ሓድሽ ህይወት እንዲኻ ክትቅጽል፣ ግን ክልቴኻ ሓደ ኾንካ ኢኻ ነቲ ህይወት ክትቅጽሎ። ክልተ ሰብ ኔርካስ ሓደ ኢኻ ክትከውን። ሕጂ ተሓጺኻ ናብ መርዓኻ 6 ወርሒ ድዩ ዓመት ድዩ ክንድቲ ዝተቆጽረ ይቆጸር፣ ክንድኡ ግዜ ምጽናሕ ማለት ክልተ ኔርካስ ሓደ ንምዃን ዝውሰድ ግዜ ሓደ ንምዃን እቲ ግዜ ዝውሰድ ሕፀ ትርጉሙ እሱ እዩ ንዓይ። ምክንያቱ በበይንኻ ባህሪ ፀኒሕካ ኣሎ። ንዓኻ ደስ ዝብለካ ዝነበረ ንዓ ግን ፅቡቕ ዘይኮነ ወይ ድማ ክብረት ደይህባ ናፅነት ደይፈጠረላ ነገር ክህልወካ ከሎ ንዓኻ ንዓኻ ከምኡ እሳ ደስ ትብሎ ነበረት ነገር ንዓ ደስ ትብላ ዝነበረ ነገር ግን ንዓኻ ከምኡ ናፅነት ዘይህበካ ደስ ዘይብለካ ነገር ክኸውን ይኽእል እንድዩ። ንዕኡ ትተኣላለየሉ ንዕኡ ትፀራረበሉ ግዜ እዩ። ለሰይ ካብ ድሌታት ናተይ ንሳ ንኣብነት 50 ሚእታዊት ሒዘ እያ ክትመፅእ ትኽእል። ኣነ ኸ ንሳ ካብቲ ትደልዮ 50 ሚእታዊት ሒዘ እያ ክትመፅእ ትኽእል። ስለዚ 100 ክንከውን ከዓ ስለ ዘለና እቲ ናይ ሕፀ ግዜ እቲ 50 ዝነበረ 100 ንምዃን ዝግበር ግዜ እዩ። ሒዝክኒ ንኽባላይ ከምዚ ንኣብነት ትፈትዎ ነገር ክትረክብ ትፈትዎ ነገር ቅተል ዝበሃል ነገር ምሽ ኣሎ። ሓደ ትፈትዎ ነገር ክትከፍል ክትረክብ ትፈትዎ ነገር ትቐትል ኢኻ። ንኣብነት ናፅነት ከተምፅእ ህይወትካ ትስውእ። ህይወትካ ኣብ ህይወት ዘይትድገም ነገር እያ፣ ግን እቲ ናፅነት ዓቢ ነገር ስለዝኾነ ህይወትካ ትስዋእ። ሓደ ዓቢ ነገር ንኽትዕወት ከዓ ትሃልኽ፣ ትደክም፣ ተፍቅሮ ግዜኻ እውን ትኸስሮ ኢኻ። ሓደ ነገር ንምውናን ማለት እዩ። ሓደ ንፉዕ መንእሰይ ኣብ ሓደ ደረጃ ክበፅሕ ድሕር ኮይኑ ብምሉእ ዕድሚኡ ናይ መንእሰይ ዕድሚኡ ኣብ መፅናዕትን ኣብ ገለን እዩ ዘውፍሮ። ሶ ነቲ ካልእ ነገር ይኸስሮ እዩ ዘሎ፣ ይቆትሎ ኣሎ ማለት እዩ። ሓደ ነገር ንክትረክብ ሓደ ነገር ትቐትል እንዲኻ። ምስታ ምሳኻ ትነብር ዘላ ሰብ ድማ ካብቲ ሒዛቶ ድመፀት ባህሪ ንስኻ እውን ሒዝካዮ ድመፀኻ ባህሪ ክልቴኻ ከላግበካ ዝኽእል ነገር ንክትረክብ ክልቴኻ ብሓንሳብ ነገር ንክትነብር እቲ ምሳኻ ዝነበር ዘፍቅሮ ወይ ከዓ ዘገድሰካ ዝነበር ነገር ትቐትሎ ኢኻ። እስከ ንኽባል ሕጂ ሕፀ እዚ ረብሕኡ ብሓፂሩ ሳይኮሎጂካሊ ንክትረዳዳእ ክልቴኻ ክትናበብ ናትካ ኣቲቱድ ሓደ ክኸውን መስርሕ ዝጠቅም ግዜ እዩ ሕፀ። ካልኣይ ዋላ እቲ ፋሚሊ ማለት ክትምርዖ ከለኻ ንስኻን ንስኻን ሕጂ ኣነ ንሰሉ ጥራይ ኣይኮንኩን ተመሪዓ ዘለኹ፣ ፋሚልና ምስ ፋሚልኦም እዮም ዝላፈኑ ዘለዉ። ምስ ተረዲእክኒ ንኽባላይ ቀሊል ነገር ኣይኮነን፣ ዓቢ ሓላፍነት ዘሰክም ነገር ስለ ዝኾነ እዚ እውን ካብ ምፍላጡ ምፍታኑ ድሕሪ ምፍታኑ ከዓ ምዃኑ እዩ። መጀመርያ ትፈልጦ፣ ሽዑ ትፍትኖ፣ ሽዑ ከዓ ትኾኖ እዩ። ሕጂ እዚ ናይ ምፍታን እዋን እዩ፣ እዚ ናይ ሕፀ ግዜ ማለት እዩ። ሕጂ ኣዝዩ ረብሓ ኣለዎ ተሓፂኻ ናብ መርዓ ክትመፅእ። ሕጂ ናተይ ዝካይዳ ኩሉ እቲ ወግዒ ኤርትራ ዘማልእ ኣገባብ ነይሩ። መጀመርያ ስድራ ቤት ከይዶም ሽማግለ ጓልኩም ሃቡና ኢሎም ተብፅሐኩም ተባሂሎም ዕለት ሕፀ ተቆፂሩ። ዕለት ሕፀ ከዓ ትማሊ ኣጋጣሚ ትማሊ ሰንበት ነይሩ። ሕፀ ተኻይዱ በቲ ኣገባብ ናይቲ ሃይማኖትና ይኹን ናይቲ ስርዓት ናትና ናይ ሕብረተሰብና በቃ ደስ ብዘብለካ ነገር ኣነ ብዝምነዮ መንገዲ እቲ ሕፀ ተኸዊኑ ሕጂ እውን መርዓ ተቆፂሩ ኣሎ ማለት እዩ። ዝዓበየ ነገር ሕጂ ሕፀ ናብታ ናይ ሕፀ እንደ ከምፀኪ ደሊ ሕፀ ኣዝያ ኣገዳሲት ነገር እያ። ኩሉ ሰብሲ ተን ስቴፕ ድሕር ተጠቂምለን ኣብ ህይወቱ ምሉእነት ክህልዎ ክእል እዩ ኣብ ሓዳሩ። እዚኣ ከም ምኽሪ ክባ ድደሊ እየ። ማለት ተን መሰረታውያን ዝኾና ተን ስቴፕስ ክትሰግረን የብልካን ድብላ መልእኽቲ ይደለና እዩ። ልክዕ ከምቲ ኣብ ፈለማ ዝበልክዎ እቲ ምኽሪ ናትካ መሬት ኣይወድቕን እንድዩ፣ ኣዝዩ ሰፊሕ ዝኾነ ምኽሪ ኢኻ ክትበና ፀኒሕካ። ካብቲ ዘረባኻ ግን እንታይ ተረዲአ፣ ኣብቲ ሕፀ ዘለካ ነገራት ወይ ላ ትፈትዎ ነገር እውን ክትገድፍ ትኽእል ኢኻ ክትብል ኢኻ ፀኒሕካ። እስከ ንእሽተይ ክሓተካ፣ ሶሊ ንስነ ጥበብ ግደፎ ተትብለካ እንታይ ምገበርካ? ሓፋስ፣ እዚኣ ሓፋስ እያ። ባይዘወይ እንታይ ይመስለኪ? ዝኾነት ጓል ኣንስተይቲ ስነ ጥበብ ግደፎ ክትብለካ ኣይትኽእልን እያ። ስነ ጥበብ ግደፎ ድሕር ትብለካ ኮይና ጓል ኣንስተይቲ እግዚኣብሔር ኣይትፈልጦን እያ ማለት እዩ። ምክንያቱ ጥበብ መጀመርያ ፍርሃት እግዚኣብሔር እዩ። ስነ ጥበብ ካብ ሱፐር ማርኬት ከይደ ዘምፀእክዎ ጥበብ ኣይኮነን፣ ካብ ኣምላኽ ዝተዋህበኒ። ሕጂ ድሕር ስነ ጥበብ ግደፎ ኢላት ንዓና ክሳድ ክቆርፅ እያ እሞ ብዘይ ርእስኺ ምሳይ ተዛወረ ክብላ ክእል እዩ። ትኸይድ ዳ ሽዑሳ? ኣይትኸይድን። ስለዚ ሕጂ እንታይ ኮይና ኣይትኸይድ? ርእሳ እግዚኣብሔር ሂብዋ። ታኬት ኣይፈቱን እየ ወይ ሂማን ኣይፈቱን እየ ተኢልያ ግን ሂማን ኣልጊሳ ክትከይድ ትኽእል እያ ምሳይ። ወይ ሸበጥ ጌራ ክትከይድ ትኽእል እያ። እዚ ካብ ደገ ዝዕደግ ነገር እዩ። ፈጣሪ ዝሃባ ነገር ኣልየ ምሳይ ነበራ ክብላ ኣይክእልን። ሓንቲ ኢድ ክቆረፅ እያ እሞ ብሓንቲ ኢድ ኣነ ሓዘ ክብላ ኣይክእልን። ሕጂ ጥበብ ከዓ ከምኡ እዩ። ሕጂ ናይ ስነ ጥበብ ከምዚ ሞያ ገለ ኣይኮነን። ጥበብ ሲ ከምዚ መልእኽቲ እግዚኣብሔር ተመሓላልፈሉ እዩ፣ መልእኽቲ ሕብረተሰብ ተመሓላልፈሉ እዩ። ሰብ ኮንካ ሲ ንኸማኻ ሰብ ነቲ ንዑ ዘይተራእዮ ከም ዝረኣዮ ወይ ከዓ ከም ዝርድኦ ዘኽእል ጥበብ ዝሃበካ እግዚኣብሔር እዩ። ሕጂ ንዑ ግደፎ ትብል ሰብ የላን እንድያ ኣብ ዓለም። የለን። እንተ እንዲና ኢልና? እወ፣ ኣነ እንተ ኮፍ፣ ኣነ ባይዞ ይሄላ ዓይኒ ኣጋጣሚ ሲ ፅቡቅ ጌርና ቅድሚ ሕጂ ንዕልል ነርና እምበር እንተ ትብል ቋንቋ ኣነ ኣይፈልጣን እየ። እንተ ስነ ኣእምራዊ ትበሃል ቋንቋ ምሻለ ኣብ ክስታይ ሙቪ ፅሒፈ ነይረ ከምኣ ኢለ ኣብ ማሪታዊ ስነ ኣእምራዊ ትብል ቋንቋ ኣላ ኣብዚ ዓዲ ተስሕቐና። ስነ ኣእምራዊ ክፈትዎ ዝወደ ትብል ስነ ኣእምራዊ ክፀልኣ እዛ ጓል እዚኣ እንታይ ማለት እዩ? ስነ ኣእምራዊ ምሻሉ ንሓደ ሰብ ከይሓዝካዮ ከይጨበጥካዮ ከይተረዳእካዮ ስነ ኣእምራዊ ዝበሃል ነገር ኣይሰርሕን። ሕጂ እንተ ዝበሃል ከዓ ኣነ ኣይትርደአንን እያ። ኣባናይ ቀይሕ ወይ ከዓ ጸላም ስኢና። ሓንቲ ክትከውን ኣለዋ። ተወዲኣ። እንተ ትብለካ ተልኒ እንታይ ክብለካ ክእል ምስ በለትኒ ምልሰልካ ክብለካ ክእል ግን ስለ ዘይፈትዋ እታ እንተ። ሓቅኻ። ንምንታይ እታ ሕቶ ኣምፅያ ወላ ብትኽክል እውን ንዓኻ ኣይትኹን ንካልኦት ስነ ጥበባውያን ክትከውን እውን ስለ ትኽእል ብኸምኡ እየ ሓቲተካ። ኣብሪህካልና ኣለኻ። ያ እወ ባዘወሲ ክስታይ እዩ ከምዚ ስነ ጥበባዊ ትሕዝቶ ንሰብ ኣገዳሲ ነገር እዩ። ኣምላኽ ዝፈጠሮ ነገር እዩ። ሕጂ እቲ ካራክተር ናይቲ ምስኣ ደሎ ሕፅያ ይኹን ሰብኣያ ድሕሪ ተሰኪፋትሉ ርእይቶ ክትህቦ ኣለዋ። ሞያኻ ግደፍ ማለት ግን ክስታይ እዩ ምሻሎ ንስምዒት ምህሳይ እዩ። ድሕሪ ሕፅይትኻ ወይ ሰበይትኻ ኮይና ስምዒትካ ዘይተኽብረልካ ድሕር ኮይና ከዓሲ ንምንታይ ዳ ምሳኻ ትህሉላ ማለት እዩ። ብትኽክል። ሶ ስነ ጥበብ ካብቶም ክኸብሩ ዝግብኦም ስምዒት ኣብ ውሽጥኻ ደሎ እዩ። ሃኒ ሓወይ ደጊመ ደጋጊመ ብሽም ህድሞና ነባሪት ርሑስ ሕፀ እንቋዕ ሓጎሰካ እንዳበልኩ እየ። ግን እንታይ ይርኢ ኣለኹ እዛ ኢድካሲ ብዙሕ ግዜ ከምዚኣ ጌርካ ይርእየካ ኣለኹ። ከቢዳትኒ። ሽግር። ከቢዳትኒ። ኣብዚ ቃል ኪዳን ስለ ዘለዋ ከቢዳትኒ። ሕጂ ሓዳሽ ስለ ዘእተኻያ ከቢዳትካ ኣላ ማለት እዩ። ከቢድ እዩ እቲ ቃል ኪዳን። ብጣዕሚ ከቢድ እዩ። ከምዚ ክንብሎ ፀናሕና ቃል ኪዳን ሕፀ ኩሉ ከቢድ እንድዩ፣ ሓላፍነት ስለ ዘሰክመካ ማለት እዩ። እንታይ ዓይነት ሓላፍነት እዩ ኣሰኪምካ ዘሎ ንዓኻ? ሕጂ ሓንቲ ነገር ክነግረኪ እየ ሄሎ ሓፍተይ። ዋላ ኩሉ ብዓለም ዘሎ ጥዑም ሰብ ይስማዕ እያ፣ ኬፍ ትበኒ ነገር እያ ንዓይ እዚኣ። ሓዳር ክኣቱ ምስ ጀመረ ሰብሲ ወይ ናብ ሓዳር ገለ ሓዳር ክጅምር መርዓ ገለ ገለ ምስ ጀመረስ ሓዳር ጀሚሩ ስትረስ ገይሩ ሓዳር ሕዳር እዩ፣ ሓዳር ከምዚ እዩ፣ ሓዳር ከቢድ እዩ። ምሻለኪ ሸሓነ ዝኾነ ቋንቋ እዮም ዝዛረብ መብዛሕትኡ ሰብ። ኣነ ዘስሕቐኒ ነገር ክነግረኪ ሕጂ። ሓዳር ማለት ኣብ ዓለም ተዘቐለለን ተዝጠዓመን ነገር እዩ። ምክንያቱ እታ ምክንያት ድሕር ተረዲእኻ፣ እታ ዛዕባ ድሕር ተረዲእኻ ኢዚ እዩ። ሓዳር እግዚኣብሔር ዝፈቕዶ እዩ። ኣምላኽ ዝፈቕዶ ኩሉ ነገር ከዓ ኣዝዩ ጥዑም እዩ፣ ቀሊል እዩ፣ ከቢድ ኣይኮነ። ኣምላኽ ከቢድ ነገር ኣይፈጥርን እዩ። ሓዳር ማለት ኣነ ሰውልና ኣለና ኣብነት ምሽ ኣምላኽ ፈቒድና ብሓንሳብ ክንነብር ተጀሚርና ኣለና። ሓዳር የኽብር እየ እንድሕር ኢለ ኣነ ንሓንቲ ሰብ ነታ ንሰውሊ ምኽባር ማለት እዩ ንዓይ። ካላ ሸሓኒ፣ ድስቲ፣ መጋረጃ፣ ፍርናሽ ገለ እኳ ይኻልእ። ሳይ ሓዳር እኮ ንዓይ። ንዓኣ ከዓ ኣነ ሓዳራ። ስለዚ እሳ ንዓይ ምኽባር ቀሊል እዩ። ኣነ ንዓኣ ምኽባር ቀሊል እዩ። ስለዚ ኣነ ንዕር ንዓኣ ተኺቢረ ሓዳር ኣኽቢረ ኣለኹ ማለት እዩ። እሳ ንዓይ ተኺቢራትኒ ከዓ ሓዳር ኣኽቢራትለይ ኣሎ ማለት እዩ። ተኻልእሲ ትንፋስ የብሉን። ሓዳር ማለት ትንፋስ ኣብ ዘለዎ ነገር እዩ። ሕጂ ኣብ ምኽባር ኩሉ ነገር ይጥቕለልኒ። ምእማን፣ ብሓሳብ ምስምማዕ፣ እምነት፣ ምፍቃር፣ ኩሉ ነገር ዘጠቓለለ እዩ። ክብረት ትበሃል ኩሉ ነገር ዘጠቓለለ እዩ። እስከ ንኽባለ እዚኦም ብምሉእ እንድሕር ንዓ ቀሪበላ ወይ ኮይነላ ሓዳር ኣኽቢረ ኣለኹ ማለት እዩ። ንሳ ከዓ ዘሰይም ንዓይ ከምኡ ማለት እዩ። ሕጂ ኩሉ ሰብ መርዓ ክምርዖ ከሎ ማራ እዩ ክሕጎስ ዘለዎ። መርዓ ክቐርቦ ከሎ ክጭነቕ የብሉን። ማራ ክሕጎስ ኣለዎ። ክሕዝነካ ዝግብኦ ሃንደበታዊ ሞት እዩ ክሕዝነካ ዝግብኦ። ዘይተጸበኻዮ እሞ ከዓ ደይ ምርጫኻ እዩ። መርዓ ምርጫኻ እዩ። ሓዳር ጽሑፍቶኻ ድሌትካ እዩ ምሻሉ። ደስ እንዳበልካ ትኣትዎ። ሕጂ እታ ርእሲ ትመጽእ ኣተሓሳስባ ካብታ መጀመርያ ትመጽእ ሓዳር ሕዳር እዩ ትብል ቋንቋ። ሽዑ ሓዳር ከቢድ እንዲ ሓዳር ደኣ ከምዚ ብዓድና ንዕልሎ ሸውዓተ መደብራት ፖሊስ ምሻ ኣለዋና። ሓዳር ደኣ ሻምናይ መደብር እንዲ ሰብ ይዕልለላ ገለ። ከምኡ ሓሳብ ካብ ርእስና ድሕር ኣውፂእናያ እቲ ዝጠዓመ ላይፍ ክንሕልፍ ንኽእል ኢና ንሕና። ምክንያቱ ቀደም ኣቦታትና ሓዳር ክቡር ምዃኑ እዮም ዝኣምኑ ነይሮም። ሓዳር ጥዑም ምዃኑ። ሓንቲ ጓል ኣንስተይቲ ሲ ድሕር ተመርዓ ሓዳር ገይራ ንቡር ፈቲና ከማን ትበሃል ከም ንቡር እዩ ዝሕሰብ። ንቡር ትርእየን ካብ ንቡር ወፃእኻ ነገር የለን ኣብ ዓለም ብፍላይ ኣባና። ሕጂ ምምርዓው ሓዳር ምግባር ማለት ከምታ መጀመርያ ኣብ ርእስኻ ተቐምጣ ሊንክ ወይ እታ መጀመርያ ኣብ ርእስኻ ተቐምጣ ሓሳብ ብኣ ኢኻ ትቕፅል። ከቢድ እዩ ተልካ ኦልሬዲ ክኸብድ እዩ። ሓዳር ሕዳር እዩ ተልካ ሕዳር ክኾነካ እዩ። ሓዳር ጥዑም እዩ። ሓዳር ብጣዕሚ እዩ ጥዑም ተልካ ኸ ጥዑም ክኾነልካ ክእል እዩ ማለት። ሕጂ ኣረዳድኣና ኣብ ልዕሊ ሓዳር ዘለዋ ነገር ማራ ጠይቶ ክትኮን ቀላል እያ። ከምዛ ዝበልኩ ብሓፂሩ ሓዳር ሰብኣይ ንሰበይቲ ምኽባር ማለት ሰበይቲ ኸ ንሰብኣይ ምኽባር ማለት ካልእ ሓዳር ዝበሃል የለን። ሳይ ሓዳር ካልእ ፍልስፍና የለን። የብላን። ሓዳር ኮሳ እያ። ኣነስ ዳር ንኦል ደኽብራ ኮይነ እዘን ዝበልኩ ናይ ኣብ መንጎ ክብረት ተጠርኒፈን ዘለዋ ጉዳያት ድሕሪ ኩለን ዝተገብረን ኮይነ ንሳኻ ልክዕ ከምኡ ክትበኒ እያ። ሰብ መጠን ነብሱ እዩ ደኽብረካ። ተረዲኽኒ ክባለ? ብትኽክል። ሶ ወዲኣ ኣላ እታ ፊልም። ሕጂ እቲ ሓዳር ትበሃል ቤላ ኮይና ንነብር ኣለና። እፈትዋ እየ፣ ከፍቅራ እየ፣ ከኽብራ እየ፣ ኣይሕስዋን እየ፣ ከኣምና እየ። እዚአን ድሕር ገይረላ እንታይ ይደሊ ካልእ? ወላ ሓንቲ። ወላ ሓንቲ። ሰን ተገይራትለይ እንታይ ይደሊ ካልእ? ኣነ ኣብዚ እዚአን ድሕር ተግቢርካ ኩሉ ነገር ኣለካ። መግቢ ደኣ ጎረቤትካ ከማን ኣብልዓካ እንዲ ዓባይ። ብትኽክል። ጊፍት ሒዝክ ስትመፅእ ኣለኸ እንዶ ዋላ ጎረቤት መዓዛኻ ዝተብልዓካ ትኽእል እያ። ሰብካ ብመግቢ ይኮነን ዝነብር፣ ኣብ ውሽጡ ብዝስምዖ ነገር ንዑ ብምትግባር እዩ ዝነብር ሰብ። ኣብ ውሽጡ ንዝፈጥረሉ ሰላም ነገር ብምፍፃም እዩ ሰብ ዝነብር ነው። ሕጂ ንሰበይትኻ ምኽባርካ ውሽጥኻ ዝእዘዘካ ወይ ኣብ ውሽጥኻ ዝቕመጥ ጥዑም ነገር እዩ። ንዕኡ ተተግቢርካ ኢኻ ትነብር ኣለኻ ማለት እዩ። ሕራይ ሃኒ ሃወይ፣ ከምዚ ክትነግረና ፀናሕካ ብዛዕባ ሓዳር ኣዝዩ ሰፊሕ ዝኾነ ዕምቆት ዘለዎ ኣገላልፃ ጌርካ ክትነግረና ፀኒሕካ ኢኻ። ክሳብ ክንድዚ ዝኸይድ ዕምቆት ዘለዎ ናይ ሓዳር ፍልጠት ከም ዘለካ እውን ኣይፈልጥን እየ ነይረ፣ ግን እንተኾነ ዓቢ ትምህርቲ ኢኻ ክትበና ፀኒሕካ እሞ የቐኒልና እንዳመስገና ኢና። ደጊመ ደጋጊመ እግዚኣብሔር እቲ ሓዳርኩም ይባርኸልኩም፣ ምስ ሕፂትኻ ከዓ እንቋዕ ሓጎሰካ እንዳበልኩ ናብ ካልእ ሕቶ ክሰግር። ኣብቲ ሕፀ እንዳኣተኻ ከለኻ ወይ እውን ኣብቲ ናይ ሕፀ ኣጋጣሚ እንዳኣተኻ ከለኻ ብዛዕባ ሓሙኻ፣ ሓማትካ፣ ከምኡውን ብሓፈሻ ስድራ ቤት ናይ ሶሊ ማለት እዩ፣ እንታይ እንዳሓሰብካ ትኣቱ ነርካ? ማለት እዚኦም ምሳይ ማች ይገብሩ ኾኑ ዶ? ምክንያቱ ከምቲ ዓንተ ወይ ትብለና ዝነበርካ ንሶሊ ጥራሕ ኣይኮንካን ትምርዓዋ፣ ኩሎም ፋሚልኣ፣ ንስኻ ከዓ ኩሎም ፋሚልኻ ኢኻ ክትምርዓዎም። ስለዚስ ማች ንገብር ንኸውን ዶ ምስዞም ስድራ እዚኣስ እንዳበልካ ትሓስብ ነርካ ዶ? ምስ ረኣኻዮም ከ ከመይ ረኺብካዮም? እንታይ መስለኪ ይህሉ እታ ቤላ ነገር ሲ ኩሉ ሰብ ከማን ክጥቀመላ ኣለዎ ቃላ እዚኣ ኸ። ኣነ ምስ ኦሊ ከባቢ ዓመት እንገለን ብፍቕሪ ክዝሄርና እስክል ንቕበላይ ዓመትን ገለን ምስ ኦሊ ፍቕሪ ንዘወር ከለና መዓልታዊ ሓንቲ ዕለል ኣይኮንና ንዕልል። መዓልታዊ እቲ ኣብ ውሽጣ ዘሎ ብዙሕ ነገር ኢና ንዕልል ነርና። ሕጂ ምስ ኦሊ ክዕልል ከለኹ ኸ ምስ ስድራ ቤት ዕልል ኣለኹ ማለት እዩ። ምክንያቱ ኦሊ ውፅኢት ናይ ስድራ ቤት እያ። ስድራ እንታይ ይመስሉ፣ ቅርፂ ስድራ ቤታ እንታይ እዮም፣ ስነ ሓሳብ ናይ ፋሚላ እንታይ እዩ ኣብኣ ሪኦ ኣለኹ ኣነ። እስከ ኣብኣ ዘሎ ዲሲፕሊን፣ ኣብኣ ዘሎ ስርዓት ኣካይዳ፣ ኣብኣ ዘሎ ኣገባብ ከምቲ ዓንተ ወይ ዝበልኩ ካብ ዝኾነ ቦታ ኣይኮነት ኣምፅኣቶ። መጀመርያ ካብ ፋሚሊ እያ ኣምፅኣቶ። ምክንያቱ ብዕድመ ንእሽቶ እያ፣ ብዙሕ ናይ ህይወት ተመክሮ ኣለዋ ክትብል ኣይትኽእልን ኢኻ። ኣብ ብዙሕ ኣጋጣሚታት ከይዳ ዘለወቶ ከይትብልዮ፣ ካብ እተን ተዋህባ ዕድመስ ኣብ ገዛ እያ ቆፂራተን መፅያ ናብ ምሳይ ካብ ትራኸብ። ክንደን ዕድመ ሒዝካስ ኣብ ዝኾነ ቦታታት ከይዳ ኣይትኽእልን እያ። ክንድተን ናይ ኦሊ ዘለዋ ዕድመ ሒዛሲ ናብ ብዙሕ ቦታታት ከይዳ ተመክሮ ክትእክበሉ ትኽእል ኣይኮነትን። ውሕዳት እየን እተን ዕድመ ዘለዋ። እዘን ውሕዳት ዕድመ ከዓ ፈቲኻ ይፍትወት ካብ ገዝኣ ዘሎ ፀጋ ጥራይ ከተምፀለን ትኽእል። ኣብ ገዛ ጥራይ ትውዕል ነይራ ማለት እዩ በዘን ዕድመ እዚአን። ሕጂ ንዓ ክሪኣ ከለኹ ስድራ እንታይ ይመስሉ ኣቐዲመ ፈሊጠዮም ኣለኹ ኣነ። ምክንያቱስ እቲ ሪኣክሽን ኣክሽን ኣሎ ናይ ስድራ ቤታ ኣብ ሶሎ ከዓ እቲ ሪኣክሽን ናይቲ ኣክሽን ናይ ስድራ ቤታ ከዓ ኣብ ሶሎ ይንፀባረቕ። ሕጂ ንሶሎ ተርእዮ ስድራ እንታይ ዓይነት ነገር ኣለዎ ወይ እንታይ ዓይነት ሰባት እዮም ትፈልጦም ማለት እዩ። ኣክቹዋሊ ምስ ረኣኽዎም ከዓ ከምዚ ዝበልኩ ኮይኖም ፀኒሖም። ምክንያቱ ኣምላኽ ከምዚ ጨራሪም ይኮነን ዝሰርሕ፣ ወይ ክህበካ ተኮይኑ ሙሉእ እዩ፣ ክሰርሕ ተኮይኑ ካብ ሙሉእ እዩ። ከምዚ ሓላፍ ዘላፍ ገለስ የብሉን። ሕጂ ድሕር ኣነ ምስ ኦሊ ክውድእ ኢለ ወሲነ፣ ዋላ ስድራ ቤታ ከዓ ምስቲ ስነ ሓሳብ ናተይ ነቲ ኣነ ዝምንዮ ዘለኹ ነገር ወኒኖም ዝፀንሑ ስድራ ገይሩ እዩ ዝፈጥሮም ኣምላኽ። ሕጂ ስድራ ናይ ኦሊ ከዓ ብጣዕሚ ኩሎም ደስ ክብሉኻ መዓት እዮም። ብፍላይ ድማ መሰረት ኣዲኣ ማለት እዩ። ኣሕዋት ኣለዋ ክልተ፣ ጥዑማት ኣሕዋት ኣለዋ ክልተን፣ ሲዝንን ፍትሓዊትን ዝበሃላ ገለ ጥዑማት እየን። እስከ ንኽበሃላይ ውሑዳትን ጥዑማትን ኬፍ ዘለዋ ፋሚልያ። ኣባላይስ ከምዚ ኣነስ ገዛይ ኮይና ትስምዓኒ ስድራ ቤት እዮም ዘለውዋ እናሶሊ። ኣይ እቲ ምስ በልኩስ ኣይተጋየሽኩን፣ ዋላ ምስ ኣሕዋታ ይኹን ዋላ ምስ ስድራ ገለስ ኣይተጋየሽኩን ፈፂመ ማለት እዩ። ጥዑማት ስድራ ቤት እዮም ዘለዋ ገለ፣ ኣምላኽ ምስኦም ይኹን። ከም ዝበልኩ ከዮም ግን ምሸለኪ ኣይሰንበድኩን። ምሸለኪ ዋው ተመስገን ገለ ኣይበልኩን። ካብ መጀመርታ እያ ተመስገን ኢለ። ምክንያቱ ንዓ ምስ ረኣኽዋስ ውፅኢት ናይ ስድራ ቤታ ስለ ዝኾነ ስድራ እንታይ ዓይነት ቅርፂ ኣለዎም ዝፈይጠ ፀኒሐ። ግን ጥዑማት ፀኒሐ። ኣቢልካዮ ነርካ ኢኻ። እወ ርዱ ነገር እዩ። ርዱ ነገር እዩ። ምሻለክ ኣልሜና ዓባይ ነራ ዕድመ ተትኸውን ኣብ ዝተፈላለየ ቦታ ዝኣከበቶ ባህሪ ወይ ተመክሮ እዩ ምበልኩ ነይረ። በዘን ውሑዳት ዕድሚኣ ግን እዚ ሒዛቶ ዘላ ባህሪ ወይ እዚ ሒዛቶ ዘላ ቅርፂ ናይ ስነ ሓሳብ ግን ካብ ስድራ ዘምፀቶ ጥራይ። ስለዚ ስድራ ስፈይጥ እዮም ፀኒሐ። ኣብ ምርጫ ስለ የተጋገኹ ብሓይሊ ኣምላኽ ከዓ ፅቡቃት ስድራ ኮይኖም ፀኒሖም። ኩሉ ሙሉእ ጠቕሊሉ ሂብካ ማለት እዩ። ኢለክ እንዲ ኣምላኽ ኣይሸራርፍኒ። ኣምላኽ ክበካ ተኮይኑ ሙሉእ። እቲ ፅቡቅ ነገሩ ንስኻ እውን ሃኒ ሓወይ ካብኣ ትሓምቕ ኣይኮንካን። ከም መሳርሕትኻ ካብ ህድሞና ቲም ካብ ዝሰማዕክዎ ኩሉ ነገር ማለት እዩ። ንስኻ እውን ኣዚኻ ጥዑም፣ ኣዚኻ ምስ ሰባት ዘለካ ምርዳእ ላዕሊ ምዃኑ እየ ዝፈልጥ። ስለዚ ደጊመ ደጋጊመ እንቋዕ ሓጎሰካ፣ ሓዳርኩም ከዓ እግዚኣብሔር ይባርኸልኩም። ኣሜን ኣሜን። ኣብኡ ኩሉ ክነግረኪ፣ ንግረ መንገዲ ቤላ ነገር ክነግረኪ፣ ሰብ ንጥቕሚ እዩ ዝነብር ኣብ ዓለም። ሕጂ ሓደ ሰብ ጥዑም ሰብ ክኸውን እንተኮይኑ ንነብሱ የፍቅራ እዩ ማለት እዩ። ንሰባት ጥዑም ብምግባር ንነብስኻ ብዙሕ ፀጋ ኢኻ ተምፃላ። ሕጂ ኩሉ ሰብ ንሰብ ጽቡቕ ክገብር ከሎ ጥቕማ እንታይ ምዃና ይረዳእ እያ። ንነብሱ ጥቕሚ ምምጻእ ማለት እዩ። ተረዲእኽን? ኣነ ምሳኺ ፍቕሪ ተለኒ፣ ምስ ኩሎም መሳርሕትኺ ወይ ከዓ ምስ ኩሎም መሳርሕቲ ጽቡቕ ነገር እገብር ኣለኹ ኮይነ ንነብሰይ ክብል እየ። ሕጂ ኩሉ ሰብ ባተ ትርዳእ ደስ ምበለትና እዩ። ትገብሮ ጽቡቕ ነገር ንዓኻ ሰናይ ንኸምጻልካ ኢልካ ኢኻ ትገብሮ። ሰባት ክፈትዉልካ፣ ሰባት ክሕጎሱልካ፣ ሰባት ብኣኻ ክዛረቡ፣ ዋው፣ እዚ ወዲ ብስነ ስርዓት ማእለያ የብሉን፣ ገለ ዓይነት ሰብ እዮም ይብሉኻ፣ ገለ ኣይኮነን፣ ንሱ ኣየገድስኒ። ጥዑም ንኽትነብር፣ ንስኻ ንሰብ ጽቡቕ ትገብር። መጀመርታ ንዓኻ ክጥዕመካ መታን። በቃ ንዓኻ፣ ወላ ንኹላ ግዜ፣ ግደፍዮ ሰባት ብዛዕባ ዝብሉኻ ነገር። ኣዎ። ሄሉስ ንነብስኺ ደስ ክብለኪ ኢኺ ንዓይ ተኽብርኒ። ተኸቢርክኒ ከኽብረኪ ስለ ዝኾንኩ ማለት እየ። ሕጂ ብኸማ ተዝርዳእ ዝኾነ ሰብ ጽብቕቲ እያ። ምክንያቱስ ንሰብ እንታይ ይመስለኪ፣ ሓደ ጽቡቕ ክገብር ከሎ ሓደ ሰብሲ ይሓርቕ። ከም ዝተበለኒኸ፣ ከም ዝተበለኒኸ እንታይ ምሲለ ስትር ደ ይብል። ተቕለለኒኸ ሲለ ፈትወካ እየ፣ ፈትወካ እየ ተይለሲ ሚዛነይ ተጉድሎ ገለ ክብል ክእል እንዲ። እቲ ሰብ ዝዛረቡ ንዓኻ ይምልከተካኒ። እተን ንዓኻ ደፈጥረልካ ጸጋ እየን ዝገድሰኻ። በቃ ንስኻ ከም ንስኻ ክትከውን ኣለካ ማለት እዩ። እወ፣ ንስኻ ብትገብሮ ነገርሲ ሰባት ብዝብሉኻ ኣይኮንካን ትመስሎ፣ ሰባት ብዝንእዱኻ ኣይኮንካን ትመስሎ፣ ሰባት ንኽትሐጉስ ኢልካ ኣይኮንካን ትገብሮ። ግብረ መልሲ ጥዑም ንዓኻ ንክኸውን ኢልካ ኢኻ ትገብሮ ንምባል እዩ። የቐንየልና ሃኒ ሓወይ። ሓራይ ሃኒ ሓወይ፣ ንስድራ ቤትካ ኣቶ በለጾም ኣርኣያ ምስ በዓልቲ ቤቶም ወይዘሮ ምጽላል መንገሻ፣ ከምኡውን ናይ እንዳ ጓል ናይ እንዳ ሶሊ ማለት እዩ፣ ኣቶ ዮሃንስ ገብረስላሴ ምስ በዓልቲ ቤቶም ወይዘሮ መሰረት በራኺ፣ እንቋዕ ሓጎሰኩም፣ ደጊመ ደጋጊመ እንቋዕ ሓጎስኩም እንዳበልኩ፣ ናብቲ ናይ ሕጸ በዓል ክንከይድ ከመይ ከም ዝነበረ ማለት እዩ። ሕጸ ከመይ ነይሩ? ምኽንያቱ ኣብ ናይ ዝበዝሕ ሰብ ዝሰማዕክዎስ ንሕጸስ ክንድዚ ሸንዳሕዳሕ እንታይ ኣደየ ብጣዕሚ ገፊሑ ናይ ሃኒ ሕጸ ኢኻ ትበሃል ዘለኻ። ሓንቲ መዓልቲ ከይገበረስ ክሳብ ክንድዚ ወረ እዩ ዝኸይድ ዘሎ ኣብ ኣስመራ እሞ ከመይ ነይሩ እቲ ሕጸ? መጀመርያ ጥዑም እንዲ እቲ ቋንቋና ደኣ ኣብ ዘይቦትኡ እንዳእተና ቅርጺ ንቕይረሉ ኢና እምበር፣ ሕጂ ሸንዳሕዳሕ ከቢድ እዩ እቲ ቋንቋ። እስኪ ንለኺ ሓጎስ፣ መዓት ሓጎሳት ተትበሃል ደስ ምበለትኒ እታ ቋንቋ። ኤኒሃው ግን እንታይ ኣሎ መስለኪ? ከምኡ ተባሂልካ ኢኻ። እወ፣ እወ፣ ነታ ምበሃል፣ ነናቱ ሰብ ስለ ርእይቶ ነታ ቋንቋ ክእርማ ስለ ዝደለኹ እየ። ኣባህላይ ሓጎስ እውን፣ ኦፍ ኮርስ። ሓጎስ ክንድዚ ሰብሲ ገለ ዝበለ እውን ነይሩ። ሕጂ ነታ እቲኦም ሓደ ነገር ዝበሉ ሰባት ሲ እንታይ ገዲሾም ኣብ ኣፎም ጥዑም ነገር ደየውፅኡ ንምባል ኢለ እየ። ኣብ ኣፍካ ፅቡቅ ነገር ተውፂኻስ ንዓኻ እዩ መኸሰቡ። ሕጂ ኤኒሃው እንታይ ክብለኪ ደልየ? እቲ ካብ ኣብ ዓለም ዘሎ ህዝቢ ንህዝቢ ኤርትራ ፍሉይ ዝገብሮ ነገር እንታይ ኣብ ስነ ጥበባዊ ውላዱ ኣብቶም ስነ ጥበባውያን ንሕና ብጣዕሚ እዩ ክብሪ ዘለዎ። ብጣዕሚ እየ ዝብለኪ ዘለኹ። ብጣዕሚ ኣብ ውሽጥን ኣብ ወፃእን ዘለዉ ኤርትራውያን ብጣዕሚ ኣብ ልዕሊ ስነ ጥበባውያን ዘለዎም ኣረኣእያ ፍትወካ ማለት። በቃ ዝገብሩልና ይጠፍኦም። ኣነ ብጣዕሚ እየ ክገርመኪ ነገር። ትማለሲ ርኢኺ ኢኺ እቲ ዝነበረ ኣጋጣሚ ወይ ሎሚ ክኸውን ትኽእል ኢኺ። ገፊሕ ነይሩ፣ መርዓ ይበሃል ነይሩ ምሽ? እመንኒ ክሓድኒ ክገርመኪ ኣብ ቅድሚ ኣምላኽ ናብታ ቦታ ኣነ ነዛ ነብሰይ ነታ ሕፅይተይን ጥራሕ እየ ዘይኸይደ። ኣይፈለጥካን ክንድኡ ኩሉ ነገር ሲ ሰብ እንታይ ዝበሃል ገይርዎ። ሕጂ በብሓደ ሰባት ከመስግን ክበዝሓና ስለ ዝኽእል እዩ። እስክንለ ክበሃል እዩ ብዙሕ ሰብ እዩ። ብዙሕ ሰብ ብዓብዩ ግን ንዋና ናይ ሃኮስ ንሳባ እንዲ ቀንዲ ከመስግና ዘሊ ሳቢ በዚ ኣጋጣሚ ብጣዕሚ ከመስግና ደሊ። መጀመርያ መፅእ ምስ በልኳ ካብ ጌራ ዝተቐበለትንን ኣብ ልዕሊ እዚ ሓሳበይ ናታ ዓቢ ሓሳብ ናይ ፕሮቶኮል ፅቡቕ ሓሳብ ሓሲባ ከምኡ ንክሓልፍ ዝገበረት ብዓብዩ ንኩሎም ስነ ጥበባውያን ማለት እዩ። ኩሎም እጃሞም እዮም ገይሮም። ካሜራማናት በሊ፣ ሙዚቀኛታት በሊ፣ ኣርቲስት ዕዱማት በሊ፣ እቲ ሓደ ገለ፣ እቲ ሓደ። ኣነ ዝብለኪ ኣለኹ፣ ምስ ሶላ ከተባእስኒ ኢኺ፣ ባዕለይ የውፅኤ ነይረ፣ ንዓ ክስታይ ገይረ ነይረ እምበር። እስኪ ንለካ ኣሽከያ ነይረ፣ ንዓ ሲ። ኩሉ ሓደ። እዛ ሲን እዚኣ ትሓልፋ ትኸውን፣ እዛ ላይን እዚኣ። እስኪ ኩሉ ንለካ ሓደ፣ ባለ። ኩላትኩም ኣርቲስት ሓደ ስለ ዝኾንኩም ጸገም የብሉን። ኣብ ለክ እምበር ንሰሉስ ባዕለይ ብሰልስ ኣውፅኤ ነይረ፣ ብዙሕ ሰሊ ኣውፅኤ፣ እፋ ግደፍና እስከ ገለ ኢለ እያ ነይረ። ዓዳታት ኣለኒ ገለ ኢልካ ነይርካ። ከምኡ ኢለ ነይረ፣ እስኪ ንለካ ባለ። እምበር ብሓይሊ ኣምላኽ ኩሎም ምሻለኪ ኣምላኽ ተፈትዩሲ እቶም ፍጡራት ኩሎም ናባኻ እንዲዮም ንጎዩ። ሰባት ብፍላይ ኩሎም ንዓይ ብምልኦም ብፍላይ ኣብ ኣስመራ ደለዉ ኣብ ደገ ደለዉ ገለስ ንዓይሲ ደሃይ ደይገበረ ሰብሲ ኣይነበረ። ሕጂ እቲ ነገር ከማን እስከ ኣነ ከማን ስለ ዘጽበብክዎ ማለት ብሓጺሩስ ከይነገርክዎም ስቕ ዝበልክዎም ሰባት ብዙሓት ስለ ዘለዉ እየ እምበር ኩሉ ሰብ ፈሊጡ ነይሩ ተዝኸውን ካልእ ነገር ምኾነ ነይሩ። እምበር ኣነ ቅርሺ ደውጻእኩላ ነገር የብለይን። ብናይ ፈተውቲ ነገር ዝመጸ እዩ። ብሓጺሩ ኣብ ስነ ጥበባውያን ናትና፣ ኣብ ናትና ውራይ እዚ ልሙድ ነገር እዩ። ሓደ ስነ ጥበባዊ ሓደ ነገር ክገብር ከሎ፣ ከም ዝበልኩ እቲ ናትና ህዝቢ ምትብብዑን ደገፉን ኣብቲ ናትካ ሓጎስ መዓልቲ እዩ ዝገልጸካ። ካልኣይ እውን እቲ ስነ ጥበባዊ ናትና ነንሓድሕዱ ኣዝዩ ተሓጋጋዛይ እዩ። ኣዝዩ በቃ። ኣነ ትማሊ ኣጋጣሚ ነይራትኒ፣ ክዳን ተኸዲነ ኮፍ ጥራይ ክብል ኣለኒ። ዝዓበዩ ዝነኣሹ ኩሎም ስነ ጥበባውያን ክጓየዩ ኣለዎም። እቲ ሓደ ደዊሉ ከምዚ መልእ፣ እቲ ሓደ ከምዚ ከምዚ፣ ምክንያቱ ጽፉፍ ውራይ ክሓልፈልና ኣለዎ ገለ ዝብል ስለ ዝነበረ ብኸም መንገዲ እየ ሓሊፈ። ስለዚ እታ ዝነበረት ኣጋጣሚ ሲ ከምዚ ብፍቓድ ኣምላኽ ብናቱ ፍጡራት ዝተሰርሐት ስነ ጥበባውያን ብዓብዪ ብዓብዪ ድማ ብህዝብና ምሻሎ በቲ ደጋፊ ዝኾነ ነዚ ሞያና ደጋፊ ዝኾነ ህዝቡ እዩ ሓሊፉ። ዝተፈላለዩ ሰባት እዮም በብሓደ ክፅውዕ ሕጂ ግዜ ከይወስደልኪ ኢለ። ንኩሎም ግን በዚ ኣጋጣሚ ብጣዕሚ ከመስግኖም ደሊ። ሕራይ ሓኒ ሃወይ፣ ከምዚ ክትብሎ ዝጸናሕካ ብናይቲ ፈተውትኻ ምትሕብባር እዩ ዝኩሉ ሕጸ ሓሊፉ እዩ ክትብል ጸኒሕካ። ኣዝዩ ምዕሩግ ዝኾነ ሕጸ እዩ ነይሩ። ኣነ ከምኡ ኣይመሰለንን ነይሩ ብናይ ሰባት ብናይ ፈተውትኻ ከም ዝሓለፈ ማለት እዩ። ስለዚ ኣብቲ ፍቕሪ ናይቲ ሕብረተሰብ ዘሎ ፍቕሪ እዩ ዘርእየካ። ንስኻ እውን ካብኦም ብዘይሰንፍ ኣብ ናይ ዝኾነ ስነ ጥበባውያን ይኹን ኣብ ናይ ዝኾነ ሰብ ኣብ ሓዘኑ ይኹን ኣብ ሓጎሱ ጓያይ ምዃንካ እየ ዝፈልጥ። ስለዚ እዚ ነገር እዚ ንክትቅጽልዎ ኣብቶም ካልኦት ኣብቶም ንኣሽቱ ከዓኒ ከምኡ እንዳገበርኩም ከተስርጽዎ ወይ እውን ክትምህርዎም ደስ እንዳበለኒ በዚ ኣጋጣሚ እዚ ከመሓላልፈልካ ይደሊ ማለት እዩ። ሃኒ ሓወይ፣ ነዞም ኩሎም ኣብ ናይ ሃኒ በለጾም ውራይ ተዓጢቕኩም ዝወዓልኩም ኩላትኩም ከዓ ብሽም ህድሞና ነባሪት ከመስግነኩም ይፈቱ። ሃኒ ሓወይ፣ ሕጸኻ ብኣዝዩ ምዕሩግ ኣገባብ ከም ዝሓለፈ ኢና ክንዛረብ ጸኒሕና። ሃኒ ሓወይ፣ ከም ኣርቲስት መጠን ናብ ሓዳር ገጽካ እውን ትኸይድ ስለ ዘለኻ ሓዳር ከመይ ኢኻ ትገልጾ? ምኽንያቱ ኣብ ብዙሕ ሰብ ክትሰምዕ ከለኻ ኣርቲስት ማለት ሓዳር ክገብሮ ከሎ ኣዝዩ ብድሆ ከም ዘለዎ ወይ ከዓ ሕልኽልኻት ከም ዘለዎ እንዲ ብዙሕ ሰብ ዝገልጽ። ስለዚ እስከ ንጥርቲ ጌርካ እዚኣ ሓብረና። ሓዳር ሓዳር እዩ። ስነ ጥበባዊ ስራሕኻ ስራሕኻ። ሕጂ ኣብዚ ርእስና ደይክፈት ኮይኑ እምበር 1 ሚልዮን ገለ ዓይኒ እዩ ዘለና። ንዝኾነ ጉዳይ ነናቱ መጠመቲ ኣምላኽ ሂብና እዩ። እታ ጸገም ሕጂ እንታይ ብሓንቲ ንኩሉ ስለ ንሓዋውሶ እዩ። ሕጂ እታ ዓይኒ ምጥማት ማለት እቲ ኣቲቲዩድ ወይ ከዓ እቲ ቴንሽን ጌርኩም ሕስብ እዮ። ሓዳር ኣሎ ናተይ፣ ሓዳረይ ነብሱ ዝኸኣለ ፍሬም እዩ። ስርሐይ ነብሱ ዝኸኣለ ፍሬም እዩ። ክልቲኡ ዝዳባለቀሉ ኣብነት የብሉን። ነናቱ ክብሪ ኣለዎ፣ ነናቱ ጸጋ ኣለዎ። ንክልቲኡ ከዓ ነናቱ ዝህቦ ተግባር ኣለና። ኣነ ሕጂ እቲ ምትሕውዋስ እዩ እቲ ሽግር። እስከ ንክባላይ ንኣብነት ንሓዳርካ ዝግብኦ ክብሪ፣ ንሓዳርካ ዝወሃቦ ግዜ፣ ንሓዳርካ ዝወሃቦ ስነ ስርዓት፣ ንሓዳርካ ዝወሃቦ ኩሉ ጽቡቕ ነገር ንሓዳርካ ጥራይ ትህቦ ማለት እዩ። ንስራሕካ ከዓ ከምኡ። እስከኒ ሕጂ እቲ መብዛሕትኡ ሰብ እንታይ እዩ፣ እመንኒ ኣብቶም ሰብ ሓዳር ኣይኮነን እቲ ሽግር። ለሰይ ኣነ ስነ ጥበባዊ ኣለኹ፣ ኣባይን ኣብ ሰበይተይ ኣይኮነን ሽግር፣ ኣብቶም ደገ ድመፁ ሰባት እዩ እቲ ሽግር። እቲ ዝርኢ ሰብ። እቲ ሰብሲ ኣብ ርእስኻ ዘይፀንሐ ቋንቋ ሰርሓልካ። ንዓኻስ እዚ ኩሉ ፊልም እንዳሰራሕኹም ምስ ኣዋልድ ተሓቋቑፍ ገለስ ሰበይትኻስ እንታይ ይስማዓ ኢሉስ ተሰሚዕካ ዘይፈልጥ ነገር ሓሳብ ኣቐምጠልካ ንዓኻ። ንሰበይትኻ ከይዱ ኻስ ኣቲ ሰብኣይ ክብዚ ፊልም እንዳ ምስ ጓል ተሓቋቑፍ ከሎስ እንታይ ይስማዓኪ? ተሰሚዕዋ ዘይነበረ ነገር ከም ዝስማዓ ገብሩሉ። ሕጂ ንስኻ ክልቲኻ ከም ሰብ መጠን ተረዳዲእካ ንሞያኻ ተቐቢላቶ ወይ ንስኻ ከዓ ተራ ኮንካ ፀኒሕካ ንሓንቲ ስነ ጥበባዊት ሰብ ሞያኣ ተቐቢልካያ ኣቲኻ ተረዳዲእካ ኣቲኻ ከለኻ ስድራ ቤትካ ኣሚንካ ከለኻ እቲ ሰብ እዩ ባዕሉ ብዝፈጠሮ ሓሳብ ገይሩ ደየለኻ ወይ ከዓ ደይነበረካ ነገር ዝፈጥረልካ ንዓኻ። ሕጂ እዚኣ ኸ እንታይ እያ? ስነ ጥበብ እኮ ስራሕ እዩ። ከም ሓደ ነብሱ ዝኸኣለ ኣዝዩ ዓቢ ዓውዲ እዩ። ኩሉ ሰብ ኣብ ዓለም ዘሎ ከዓ ሓዳሩ እናመርሐ ዝተፈላለየ ዓውዲ ከዓ የካይድ እዩ። ዝተፈላለየ ስራሕ ይሰርሕ። እታ ስነ ጥበብ ትበሃል ንምንታይ እያ ፍልይቲ ትኸውን ካብ ኩሉ ነገር? ከም ኩሉ ነገር ዘሰይም ዘይትረአ ንምንታይ እያ? መሕልፎ መሕልፎ ከማን ሓላፍነታዊ ኮይኑ ዝዓዪ ዘሎ እቲ ስነ ጥበባዊ ሰብ እዩ። እቲ ዝያዳ ኣብ ሓዳሩን ኣብ ኪዳኑን ክጸንዕ ዝግብኦ ሰብሲ፣ ኣብ ሓዳሩን ኣብ ኪዳኑን ክጸንዕ ዝግብኦ ሰብ እቲ ኣብ ስነ ጥበባዊ ትሕዝቶ ዝሳተፍ ሰብ እዩ። ስለምንታይ? መጀመርያ ጥበብ ፍርሃት እግዚኣብሔር ምዃኑ ኣሚኑ ዝኣተወ ሰብ ስለ ዝኾነ። ረብሓዊ ጉዳይ ኣይኮነ ስነ ጥበብ ንዑ፣ ስምዒታዊ እዩ። ስምዒት ማለት ድማ እቲ ኣብ ሰብ ክህሉ ዘይግብኦ ነገር ክእርም ዝብገስ ሰብ እዩ፣ ወይ ኣብ ሰብ ክውሰኽ ዘለዎ ነገር ክውስኽ ዝተበገሰ ሰብ እዩ። ከምኡ ክገብር ዝውዕል ሰብ ኣብ ሓዳሩ ተኾይኑ እሞ ሽግር ክፈጥር እሱ። ሕጂ ባዕሉ ዘምፅኦ ሽግር ወላ ሓንቲ ይብሉን። ሰበይቲ እውን ወላ ሓንቲ ተምፃልና እያ። ንሰባት እዝኖም ብምሃብ ዝፈጥርዎ ፀገም እዩ። ትፈልጥ ኢኺ ምሽ ኣብ ሓዳር እዝንኻ ንሰበይትኻ ጥራይ ከም ዝምልከታ፣ ወይ ድማ እዝኒ ሰበይትኻ፣ እዝንኻ ከዓ ንሰበይትኻ ጥራይ ይምልከታ፣ እዝኒ ሰበይትኻ ከዓ ንዓኻ ጥራይ ይምልከታካ። ንክልቴኻ ጥራይ ዝምልከት ናይ ሓዳርካ ጉዳይ። እስከ ንኽባለ፣ ንሰባት ዕድል ብምፍጣር ዝመፅእ ሽግር እዩ። እምበር ስነ ጥበባዊ ስለ ዝኾንካ ዝመፅእ ሽግር ኣይኮነን። ስነ ጥበባዊ ኮንካ ኣብ ህይወትካ ሓዳር ጓል ኣንስተይቲ ኣነ ተራ ሰብ ኮይነ ወይ ካልእ ሞያ ዘለኒ ስነ ጥበባዊት ክትኮን ከላ ሰበይቲ ዝኾነ ሽግር ኣይፍጠርን። ንሰባት ዕድል ፈጢረ ግን እቲ ኣነ ክፀሮ ድኽእል ወይ ከዓ እቲ ንዓይ ክስማዓኒ ድኽእል ስምዒት ገዲፎም ካልእ ስምዒት ከም ዝስማዓኒ እዮም ዝገብሩ። ኣነ ተረዲአ ኣለኹ፣ ንሞያኣ ኣኽቢረ ኣለኹ፣ ንሞያኣ ስለ ዘኽበርኮ እያ ሰበይተይ እውን ኣኽቢራትኒ ዘላ። ሞያይ ኣኽቢራትለይ ኣላ ሰበይተይ። ንሞያይ ስለ ዘኽበረትለይ ኣኽቢረያ ዘለኹ ኣነ። ነዚኣ መፂኦም ፋሕ ኣበሉልካ ሰባት ዕድል ተፈጢርካ ኣሎ። ብስነ ጥበባዊ ኮንካ ደኣ፣ ከም ስነ ጥበባዊ ከማን ሓዳሩ ጥዑም የለን ክገርመኪ። ኣነ ክነግረኪ ካብ 10 ፃብዕትስ ብሓንቲ ፃብዕት ብዙሕ ኣይዛረብን እየ። ትሽዓተ እዩ ዝበዝሐ ቁፅሪ ወሲዱ ዘሎ። እቲ ዝበዝሐ ኣርቲስት ዘሕልፎ ፅቡቕ ነገር እፈልጥ እየ ኣነ። ብፍላይ ኣብ ኤርትራ ሲ እተን ዓበይቲ ብፍላይ ኣዋልድና ኣብ ብምሉእ ኣብ ሓዳር እንተሪኢኺ ኳሊቲ ሓዳር እዩ ዘለወን። ኣብ ደቀን፣ ኣብ ሰብኣየን፣ ኣብ ኩሉ ነገር ማለት እዩ። እስከ ንኽበሃል ከምዚ ናይ ምዕራባዊ ጉዳይ ኣይኮነን ናትና። እሶም እንታይ ኣይርደአንን እዩ ንዖም። ካልቸር ናቶም ዶ ከምኡ ኮይኑ ገለ ሓደ ሰብኣይ ኣብ 50 ኣንስቲ ክበፅሕ ትሪኦ ኢኻ። ወላ ኣብ ማሕበራዊ መራኸቢ ሲ ክስቶ ዝበሃል ኣክተር ምስ ሓሙሽተ ኣንስቲ ከም ዝነበረ ቃል ኪዳን ክገልፅዎ ኣይሓፍሩን እዮም። ኣብዚ ዋላ ድሕሪ ተፋቲሑ በዓል ሓዳር ተፋቲሑ ኢልካ ሓደ ኣርቲስት ክትገልፆ ነውሪ እዩ። ምክንያቱ እቲ ምፍታሕ ኣዝዩ ከቢድ ምዃኑ ስለ ዝኣምን እቲ ኣርቲስት ማለት እዩ። ሕጂ እቲ ኣብ ገለገለ ኣብ ገለገለ ንኣሽቱ መንእሰያት ወይ ከዓ ገለገለ ኣርቲስት ዘጋጥም ነገር ግን ዓብላል ተራ ጌርካ ክትዛረበሉ ነውሪ እዩ። ሕጂ እንታይ ክብለኪ ደልየ መስለካ፣ ሓፈሻዊ እቲ ኣረኣእያ ኣብ ሓደ ሞያዊ ሰብ ማለት ብፍላይ ስነ ጥበባዊ እቲ ናይ ህዝቢ ኣጠማምታ ማራ ቤላ እዩ፣ ማራ ፅቡቕ እዩ። ምክንያቱ ልዕሊ እቲ ስነ ጥበባዊ እቲ ተዓዛባይ ነቲ ስነ ጥበባዊ ከመይ ክኸውን ከም ዘለዎ እቲ ስነ ጥበባዊ ዝፈልጠሉ እቲ ሕብረተሰብ። ምክንያቱ ከመይ ክትከውን ከም ዘለካ እቲ ሕብረተሰብ ዝመርፀልካ እዩ ፅቡቕ። ኣብ ገለገለ ሸነኻት ግን እቲ ኣረዳድኣ ድሕሪ ዕርይ ኢሉ ፅቡቕ ክኸውን ይኽእል እዩ። ከምዛ ዝበልኩኺ ሰብ ሓዳር ፀኒሖም ስነ ጥበባውያን ወይ ከዓ ሓደ ስነ ጥበባዊ ከለኻ ኖርማል ሰብ ባዕሎም ዝፈጥርዎ ነገር ሓንቲ ኣይኮኑን እዮም። ሰባት ዕድል ብምፍጣር ግን ሽግር ክፈጥሩ ይኽእሉ እዮም። ሕጂ እቶም ሰባት ከዓ ተረኣዶም ድሕሪ ዕሬማ ፀኒሖም ጥዑይ ርእይቶ ክህብዋ እዮም ንሰሉ ማለት ንዓይ። ኣነ ኣርቲስት ብምዃነይ ሰብኣያ ወይ ከዓ ንሓደ ኣርቲስት ዝኾነ ሰበይቱ ከዓ ጥዑይ ርእይቶ ክህብዋ። ሕጂ ኣብቲ ኣተሓሳስባ ናይቲ ሕብረተሰብና ክእረያ ዝግበአን ገለ ፅቡቓት ነገር ኣለዋ እንዴን ድሕሪ ተዓረዩ ንሰን ቤላ ክኾና ኣለን። ነገረ መንገደይ ክብል ስለ ዘለኹ እየ ማለት እዩ። እስከ ንኽባላ እምበር ስነ ጥበባዊ ኣብ ሓዳሩ ከምዚ ከም ፅቡቕ ክኸይድ ሕጊ ናይ ሞይኡ እዩ። ምክንያቱ ኣነ ኣርቲስት ኮይነ ኣብ ህይወተይ፣ ኣብ ስድራየን ኣብ ሓዳረይን ፅፉፍ ተለይ ኮይነ ወፂአ ንህዝቢ ክእርም ክምህር ኣይክእልን። ኣይኣምንን እውን ንሰብ። ሕጂ ኣነ ንሰብ ድሕር ክእርሞ ኮይነ፣ ኣነ ድሕር ንሰብ ክምህሮ ኮይነ፣ ሞዴል ክኸውን ኮይነ ናይ ሓደ ትርኢት ኣባይ ከዓ ብተግባር ከዓ ኣብ ገዛይ ከሪኦ ክኽእል ኣለኒ። ፌክ ዘይኮነስ ኦሪጂናል ማለት። ድሕሪ ሰበይቲ የኽብራ ኮይነ ሰብኣይን ሰበይቲ የኽብራ ኢለ ክፅሕፍ ከለኹ ተኣማኒ ክኸውን እየ ኣነ ማለት እዩ። ኣብ መጽሓፍ ቅዱስ እውን እንድሕር ደኣ ርኢና፣ ነቲ ኣምላኽ ዘጋጠሞ ሰብ ኣይፍለዮ እዩ ዝብል እሞ፣ እንተኽኢልና ከነቀራርብ፣ እንተዘይኮይኑ ከኣኒ ኣፍና ሒዝና ስቕ ክንብል እዩ ዘለና። ምኽንያቱ ነቶም ስነ ጥበባውያን ኣብ ዝኾነ ነገር ምስ ንሪኦም ወይ እውን ኣብ ዝኾነ ስራሕ ክሰርሑ ከለዉ ምስ ንሪኦም፣ ሕማቕ ነገራት ኢና ነውሪ ወይ ከዓ ከምዚ ከምዚ ኣጋጢሙ እንዳበልና ኢና ንነዝሕ እሞኒ፣ ንሳቶም ሞዴል እዮም። ከምዚ ክብለና ጸንሐ ሃኒ፣ ንሳቶም እንድሕር ሞዴል ኮይኖም ዘይመሃሩና መን እዩ ደኣ እሞ ክምህረና? ስለዚ ናይቶም ቁሩብተይ ዘይኮነስ ናይቶም ዝበዝሑ ስነ ጥበባውያን ናይ ሃገርና፣ ብፍላይ ከዓ ናይዞም ንኣሽቱ ትርእይዎም ዘለኹም ስነ ጥበባውያን ናይ ሃገርና እንድሕር ደኣ ወሲድና፣ ኣዝዮም ኣብ ፍቕሮም ጽኑዓት፣ ከምኡ እውን ዓቢ ትምህርቲ ክምህሩና ዝኽእሉ ስነ ጥበባውያን እሞ፣ ሃኒ ሓወይ ደጊመ ደጋጊመ እንቋዕ ሓጎሰና እንዳበልኩ የቐንየልና። ቴንክ ዩ። ኣነ ከዓ ኣኽቢርኩም ስለ ዝመፀኹምኒ ክብረት ሃብኩም። ሃኒ ሓወይ፣ ዓቢ ትምህርቲ እንዲኻ ክትበና ጸኒሕካ። በዓልቲ ቤትካ ሶሊ፣ ኖ፣ ኖ፣ በዓልቲ ቤትካ ዘይኮነሲ ሕጽይትኻ፣ ምኽንያቱ ጌና ኣይተመርዓኹምን ዘለኹም፣ መርዓ ክንጽበ ስለ ዝኾንና፣ ክንስዕስዕ ስለ ዝኾንና ማለት እዩ። ከመይ እያ ትቕበሎ ነዚ ሞያ? ከመይ ርድኢት እዩ ዘለዋ? ያ፣ እቲ ጽቡቕ ነገሩ ምሻለኪ፣ ሕጂ እውን ናብ ኣምላኽ እንዲየ ክመጽእ። እቲ ናይ ኣምላኽ ነገር ኣብዚኣ እውን ኣይተሸርፈትን። ኩሉ ነገር መሊእኒ እዩ ዝበካ። እቲ ጽቡቕ ነገሩ ንሞያይ በቲ ንዓይ ዝርደአኒ መንገዲ ገይራ ትርድኦ ምዃኑ እዩ። ምሻለ ኦልሲ ጽቡቕ ነገራ ኣብ ልዕሊ ኣነ ዝሰርሖ ሞያን ብዓብዪ ካብቲ ሞያን ኣዝዩ ጽቡቕ ዝኾነ ኣረኣእያ እዩ ዘለዋ። እቲ ናታ ብልሒ እውን ብመንገዲ እቲ ኣረኣእያ ኣነ ክመዝኖ ክኢለ ማለት እዩ። ምክንያቱ ንሓደ ስነ ጥበባዊ ትሕዝቶ ወይ ከዓ ንሓደ ስነ ጥበባዊ ብዕምቆት ክትርድኦ ምፍታን ብልሒ ሓተት እንድዩ። ሕጂ ብልሒ ናይ ኦሊ ከዓ ብኡ መንገዲ ተረድኦ። ብጣዕሚ እያ ተስተውዕለሉ ነቲ ሞያ፣ ነቲ ናተይሲ ረስፔክት ትገብሮ እያ፣ ተኽብሮ እያ ብጣዕሚ። በዚ ኣጋጣሚ ክብሪ ሃባ፣ ንዓይ ከዓ ቁሩብ ስራሕ ኣቕሊላትለይ እያ። ምሻለኪ ንኸረድኣ ግዜ ምወሰድኩ ነይረ እንደ ግን ተረዲኣቶ ብምጽናሕስ ንዓይ ኣቕሊላትለይ እያ። እዚ እውን ርድኢት ኮይና ጸኒሓ። እወ፣ ማለተይስ ኣብቲ ፋሚሊ፣ ኣብቲ ዓንቶይ ዝበልኩ ኣሰራርሓ ናታ ካብቲ ናይ ኣምላኽ ጸጋ ገለ ዝተኣሳሰር እንድዩ። ንሳ ጥዕይቲ ክትከውን ወይ ከዓ ጥዕይቲ ምዃና ቀንዲ ዘፍለጠኒ መንገድስ ኣብ ልዕሊ ስነ ጥበብ ዘለዋ ኣረኣእያ ምስ ረኣኹ እየ። ምክንያቱ ኣብቲ መንገዲ ድሕር ጥዑይ ኮይኑ ኣረኣእያኻ እመንኒ ናይ ኣተሓሳስባ ጸጋ ኣለካ ማለት እዩ። ሶ ሕጂ ዝተደራርዐ ጸጋታት እዩ ዘለዋ ኦሊ ኣብ ልዕሊ እዚ ሞያ ዘለዋ ኣተሓሳስባ እሞ ቴንኪዩ ከዓ ስለ ከምኡ ብምጽናሕ ንሳ። ሕራይ እምበኣር ሃኒ ሓወይ ብጣዕሚ ዕድለኛ ምዃንካ ኢኻ ክትነግረና ጸኒሕካ። ሶሊ ከዓኒ ብጣዕሚ ኢና ነመስግነኪ፣ ምክንያቱ ከማኺ ብዙሓት ደቂ ኣንስትዮ ክፋርያ ኢና ንደሊ። እቲ ወዲ ተባዕታይ ክሰርሕ ከሎ እታ ጓል ኣንስተይቲ ክትርድኦ ክትክእል ኣለዋ። ብኣንጻሩ እውን እቲ ጓል ኣንስተይቲ ክትሰርሕ ከላ እቲ ወዲ ተባዕታይ ሰብኣያ ይኹን ሕጹያ ይኹን ክርድኣ ክኽእል ኣለዎ። እዚ ጥራሕ እዩ ክኺደካ ዝኽእል። ምክንያቱ ኣብ ሓዳር እምነት እምበር ናይ ሰብ ወረ ኣይኮነን ዝኺደካ። እታ እምነት እንድሕር ደኣ ኣላ ኮይና ግን ዋላ ሓንቲ ሽግር ዘለዎ ኩነታት ኣይክመጽእን እዩ ማለት እዩ። ሃኒ ሓወይ ኣዚኻ ኢኻ ዕድለኛ ከምዚ ክትብለና ጸናሕካ። እቲ ኣገላልጻኻ ጥራሕ ኣነ መመሊሱ ደስ እንዲ ዝብለኒ ዘሎ ኦንሊ እንዳበልካ ክትጽውዓ እንከለኻ ማለት እዩ። ሕጂ ናይ ምስጋና ዕድል ክህበካ ኣብ ሕጸኻ ይኹን ብሓፈሻ ንዝኾነ ከተመስግኖ እትደሊ ሰብ ናይ ምስጋና ዕድል ንዓኻ ክህበካ። ቴንኪዩ። መጀመርያ እግዚኣብሔር ኣምላኽ ምስጋና ይኹኖ። እሱ እዩ ቀንዲ ቀዳማይ ነገር። ብድሕሪኡ ስድራ ቤት ናይ ክልቴና ማለት እዩ። ንዓና ወሊዶም ኣብ ከምዚ ደረጃ በጺሖም ኣብጺሖምና እንድዮም ክልቲኦም ክብሪ ሃቦም ፋሚሊ ብመንገዲ ገዛና ብመንገዲ እናቆልን። ካልኣይ ብዙሓት ሰባት እዮም ዝተፈላለዩ ኣብዚ ጉዳይ እዚ ምሳይ ክጎዩ ዝቐነዩ ሰባት ብዙሓት ሰባት እዮም። ንኩሎም የመስግኖም። ክብሪ ሃቦም ብዓብዩ መርዓ ብሕጂ ስለ ዘሎ ብዙሕ ስራሕ ይሓትት ጽበየኒ ኣሎ። ምክንያቱ መርዓ ከም እቲ ናይ ሕጸ ጭብጥ ጭብጥ ኣቢልካ ክስታ ክትገብሮ ትኽእል ኢኻ። ብዙሕ ነገር እዩ። ምክንያቱ ምሻሎ መርዓ ኮይኑሲ ክልተ ስድራ ቤታት ዝሕወስሉ እዩ። ብዓብዩ እንዳ ወዲ እንዳ ጓል መዓት ነገራት ኣሎ እንዲ። መርዓ ኸ ኣብ ሕብረተሰብና ኸ ናይ ሓጎስ መዓልቲ እዩ። ናይ ሓጎስ መዓልቲ ኸ ከምዚ ክትዓጽዎ ክተጽብቦ ገለ ብዙሕ ዋላ እንተደለኻስ ርእስኻ ከፍቅደልካ ይክእል። ስለምንታይ ኣብ ህይወትካ ትጽበያ ናይ ሓጎስ ኣጋጣሚ እንተላ መርዓ እያ። እስከ ንኽባላይ ሕጂ መርዓ ከም ብጣዕሚ ሰናይ ነገር ስለ ዝኾነ እቲ ኣጋጣሚ ኣብ ቀረባ ግዜ ከዓ ስለ ዝኾነ ብዙሕ ጻዕሪ ከድልየኒ እዩ ሕጂ። ኤኒሃው ግን ጠቕሊለ ሽዑ ንኹሉ ሰብ ከመስግኖ እንዴ። ብዓብዩ ግን ትማሊ ብዝሓለፈ ኣጋጣሚ ንኹሎም ሰባት ካብ ዝዓበዩ ስጋብ ዝነኣሹ ከመስግኖም ደልየ ሓደ ብሓደ ተይለ ግዜ ከይወስድ። ካልኣይ ከዓ እቲ ባላንስ ናይቶም ናይ ክረዲቶም ሲ ቀዳማይ ጸውዒን በልታ ታሽዓይ ጸውዒን ገለ ከይብል መታን ኩሎም ክብሪ ሃቦም። ኣብ ናቶም ጉዳይ ከዓ ተኻፋልን ኣብ ሓጎሶምን ኣብ ጉዳዮምን ክጎይ ኣምላኽ ዕድልን ግዜን ሃበኒ። ቴንኪዩ ንዓኹም። ብዓብዩ ከዓ ንህድሞና ነባሪት ነዚ ዘሎ ስነ ስርዓት ይፈጥር ምህላው እዚ ትካል እዚ ከመስግኖ ደልየ። ምክንያቱ ኣብ ደገ ምስ ዘለዉ ብፍላይ ኣብ ደገ ምስ ዘለዉ ኣሕዋትና ኤርትራውያን ነቲ ናትና ነገራት ጉዳያትና ምሻለካ ሓጎስና ሓዘንና ሕማምና ቃንዛና ፌስታና ኩሉ ነገርና ንክበፅሖም ብቐረባ ንክከታተልዎ እቲ ኮሚኒኬት ንክህሉ ኣብ መንጎ ክልቴና ዝፈጥሮ ዘሎ እዚ ትካል እዚ ኣቕሊልካ ዝረአ ኣይኮነን። ንዓኽን ንህድሞና ነባሪትን ብጣዕሚ እየ ከመስግኖም ደሊ። ጠጠው በሉ፣ ክብሪ ሃብኩም ይብል። ዝኾነ ሰብ ከዓ ኣብ መላእ ዓለም ዘሎ ኤርትራዊ ይኹን ኣሕዋት ኤርትራውያን ነዚ ቻነል እዚ ከተባብዕዎ በዚ ኣጋጣሚ ክምሕፀን ደሊ። ምክንያቱ እዚ ናይ ህዝቢ ቻነል እዩ፣ ኦልሬዲ ናይ ውልቀ ሰባት ኣይኮነን። ህዝቢ ሓሳቡ ድቀባበለሉ እዩ። ኣብዚ ዘሎ ሰብ ጸጋ ትርኢቱ ስርሑ ኩሉ ነገሩ ደመሓላልፈሉ እዩ እሞ ሕጂ ክዓቢ ድሕር ኮይኑ ከዓ ምሻሎ ነዛ ገዛ ብሼር ብሳብስክራይብ ብዙሕ ነገር ምትብባዕ ክገብሩላ በዚ ኣጋጣሚ ኣብ መላእ ዓለም ዘለዉ ተዓዘብቲ ሓደራ ክብሎም ንደሊ። በቃ ህድሞና እዚ ዕብያ በቃ ህድሞና እንድሕር ዓብያስ ኣብ መንጎናን ኣብ መንጎኹም ዘሎ ነገር ኣዝዩ ጥቡቕ ክኸውን እዩ። ቴንኪዩ የቐንየለይ። ንሰሎ ከዓ I love you so much ክብላ ደሊ። ሃኒ ሓወይ ብጣዕሚ እየ ኣነ እውን ደመስግነካ ከምዚ ኢልካ ካብታ ዘይነበረትካ ግዜ ምስ ድኻምካ ፍቓደኛ ምዃንካ ነዚ ኢንተርቪው እዚ እንዳመስገንኩ እየ። እዚ ንዓኻ ኣይበቅዕን እንድዩ፣ ብሕጂ ኩሉ ግዜ ኣብ ጎንኻ ከም ዘለና ህድሞና ነባሪት ክንነግረካ ንፈቱ ማለት እዩ። መርዓኻ ከዓ ተዓጢቕና ሸነን እንዳበልና ክንውዕል ምዃንና ፕሮሚስ ክኣትወልካ ይደሊ። የቐንየልና ሃኒ ሓወይ። ኣነ ካብ ብጣዕሚ የቐንየለይ። ካብ ኣበባ ዝዓቢ ነገር የለን እንዲ ዝዓበየ ነገር ሒዝኪ ክትመፅእ ደለኺ ኣምላኽ ዝፈጠሮ ሒዝኪ ክትመፅእ ደለኺ። Thank you so much። ኣነ ካብ ብጣዕሚ የመስግነኩም። ክብረት ሃበልና ሃኒ ሓወይ። የቐንየልና። ዋይን መምረፂ ከዓ እቲ ስራሓትካ እቲ ዘለካ ኣብ ስነ ጥበብ እንዳሓደረ ከምዚ ዋይን ይምቅር ስለ ዘሎ እየ እዚኣ ኣምፂኤልካ ዘለኹ። ምስ ሶሊ ደሓር ንሕና ምስ ከድኩናልኩም ቀስ ኢልኩም ስተይዋ ኢኹም። ዝኾነ ርእይቶ ወይ እውን ኣብ ናይ ሶሊ ይኹን ኣብ ሓዳርካ ኣብቲ ናይ ሕፀ ዝኾነ ርእይቶ ምስ ዝህልወካ እቲ መድረኽ ንዓኻ። ጽቡቕ። ኦልሬዲ ኦሉ እኮ ሕጂ ኣብ ገዛ እንድያ ዘላ። ሕፀ ስለ ዝኾነ ካብ ገዛ ምውፃእ ኣይፍቀድኒ። ድሕሪ መርዓ ብሓንሳብ ክንከውን። ሕጂ ግን ናብ ገዝኦም ክኸይድ እየ። ትማሊ ብገዝኦም ውራይ ከዓ ስለ ዝነበረ ነቲ ናይ ትማሊ ድኻም መዘርዘሪ ክኸውን እዩ ወይን እዞም ቡን እንዳሰተና ኢንጆይ ክንገብርና። ቴንክ ዩ። ባይ ዘ ወይ ኣነ ክላ ግዜ ክብለኪ እንታይ ክብል ደሊ፣ ኣነ ሰብ ካብ ከምዚ ምሻሎ ክብል ከሎ ክዛረብ ከሎ ንባዕሉ እውን ይመሃር እንዲ። ሕጂ ኣነ ሓደ ሓሳብ ክብል ከለኹ ንባዕሉ እቲ ሓሳብ ከዓ ኣብ ከብሒ ናይ መጠቀሚ እየ ደቐምጦ። መገልገሊ ከብሒ ምሻለን ኣብኡ እየ ደቐምጦ። ምሳኺ ክዛረብ ከለና ሕጂ ንእግረ መንገዲ ዋላ ንነብሰይ ድምዕዳ ኣለኹ ማለት እዩ። እንታይ ክብል ደሊ፣ ኣብ ሓዳር ሲ ኣብ ሓዳር ንኣቱ ስለ ዘለና እንዲ ኣብ ሓዳር ሓደ ፍልስፍና ምሻሎ። እቲ ፍልስፍና እንታይ ከዓ ሰብኣይ ከም ፀማም ሰበይቲ እውን ከም ዕውርቲ ክትከውን ኣለዎ። ምክንያቱ ሰብኣይ ከም ዕውርቲ ሰበይቲ ከም ዕውርቲ ሰብኣይ ከም ፀማም ማለት ሰብኣይ ንጉዳይ ሰበይቱ ጥራይ ይሰምዕ ንኻልእ ዕፁው ማለት እዩ። ሰበይቲ ድማ ንጉዳይ ሰብኣያ ጥራይ ትጥምት ንኻልእ ኣይትርእን ማለት እዩ። እስከ ንኽባላይ ሰብኣያ ዝመርሓ መንገዲ ሰብኣያ ዘእንፈተላ ዛዕባ ድሕሪ ትዕዘብ ጥራይ ኮይና ናይ ካልእ ነገር ድሕሪ ዘይትርኢ ኮይና ነውፂ ክፍጠርኒ። ሰብኣይ እውን ንሰበይቱ ዝበለቶ ጥራይ ድሕሪ ዝሰምዕ ኮይኑ ናይ ካልእ ነገር ድሕሪ ዓፅዩ ነውፂ ክፍጠርኒ። ተረዲኻኒ ንኽባላይ? ሕጂ እዚኣ ተትኸውን ሰብ ደስ ምበለኒ ምሻሎ። ሰብኣይ እዝኑ ዓፁ ንኻልእ፣ ሰበይቲ ዓይና ትኸድን ንኻልእ ብጀካ ንጉዳይ ማለት እዩ። ከም ተወሳኺ ሓንቲ ኬፍ ትብል ነገር እንታይ ኣላ ምስለኪ፣ መብዛሕትኦም ሰባት ሰብኣይን ሰበይትን ብሓንሳብ ኣለዉ ምሽ፣ ሓማቱ ምስ መፀት ወይ ሓማታ ምስ መፀት ነውፂ ይፍጠር እዩ ኣብ ገለገለ ፋሚሊታት። ኣብዚ ሓንቲ ቤላ ምኽሪ እንታይ ነይራትኒ መስለኪ? ሕጂ ኣደይ ክትመፅእ እያ ገዛና ናብ ናተይ ናብ ናይ ኦለን ሓዳር ክትመፅእ እያ። ነደይ ግድን ከቀባጥረላ ኣለኒ፣ ንሰበይተይ እውን ከምኡ፣ ክልቲኤን ስለ ዝኾና ንብረተይ ማለት እዩ። ኣብዚኣ እንታይ ሜላ እንተጠቀምኩ ኣነ፣ ምሽ ኣደይ ትመፅእ እያ ከም ሰብ መጠን ንኣብነት ክትዛረብ ትኽእል እያ። ሕጂ ድሕሪ ናብ ኣደይ ወጊነ እታ ሰበይተይ ክትቀኒ እያ። ድሕሪ ናብ ሰበይተይ ወጊነ ኸ ኣደይ ክትቀኒ እያ። ኣብዚ ግን እታ ክትርድአን ትኽእል መን እያ? ሰበይቲ እያ። ኣደይ ዓባይ እያ ምሽ ንኣብነት ኣብ ወላዲት ወላዲት። ሕጂ እንታይ ትገብር? ሰበይትኻ ኮንካ እዚኣ ምኽሪ እያ ንዝኾነ ሰብ ተጠቂመላ ብየላ። ከም ሽጣራኻ ንሕሰባ። ምትላል ግን ኣይኮነት። ኣነ ምስ ሰበይተይ ኣለኹ። ኣደይ ትመፅእ ምሽ ኣብ ገዛይ ነደይ ይሰምዓ ሓቂ ክብላ ሰበይተይ ስቕ በሊ ስቕ እንታይ ትፈልጢ? ስቕ ስቕ ሳክት ኢኺ ስቕ በሊ ሓቂ ክሊ ክሊ ነደይ የሐጉሳ። ኣደይ ተሓጒሳ ዶ? ገዝኣ ትኸይድ ምስ ኣፋነንያ ቡን እንዳሰተና ክንስሕቕ ንውዕል ምስ ሰበይተይ። እስኪ ንኽባላይ ነደይ ድሃብክዋ ነገር ንሰበይተይ ክሕርቓ ኣይክእልኒ። ግን ከምኣ ብምግባር ልቢ ወላዲተይ ስለ ደዝሓልኩ እቲ ነገር ይዝሕል። ንዓ እውን ኣዲኣ ትመፅእ እያ። ንሳኻ ምስ ኣዲኣ ትውግን ኣብታ ኮፍ ኢና ንዕለለ ዘለና። ኣደይ ሓቂ ኣላ ንስኻ ገኛ ትብለኒ። በቃ ሓቅኺ ሓማተይ መዓረይ ይቕሬታ ግበርለይ ክብላ እየ። ሓማተይ ገዛ ክትከይድ እያ ቡን እንዳሰተና ክንስሕቐላ ኢና። እስኪ ንኽባላይ ሕጂ ከምኡ ዓይነት ሜላ ተጠቂምካ ነገራት ከተህድኦም ትኽእል ኢኻ። ሰበይቲ ንስኻ ምስ ኣዴኻ ወጊንካ፣ ንስኻ ምስ ስድራኻ ወጊንካ ተባሂልካ ምፍንጫር ምምፃእ ግን ነውሪ። ክልቴኻ ውሽጥኻ ጌርካ ኩሉ ነገር ከምኡ ዓይነት ሜላ ምጥቃምካ እንዳሰሓቅካ ሰናይ ነገር ትፈጥር ኢኻ። ወለድኻ ኸ ሕጉሳት ይኾኑ እዮም። ይሰምዑኒ እንድዮም። ኣደ መፅያ ኣደ ወዲ ስማዕ እንዴ ትብል። ኣደ ጓል መፅያ ስማዕ እንዴ። ወለዲ ኣቦታት እውን ከምኡ። ሕጂ ንዓኻ ግን ከጋራጭወካ የብሉን። እስኪ ንኽባ ኣነ ኣብ ቅድሚ ኦሊ ንዘደይ ስለ ዘኽበርኮ ነቦይ ስለ ዘኽበርኮ ሰሉ ይሕስራ ማለት ኣይኮንኩን። ሰሉ ኸዓ ነዲኣ ነቦኣን ኣብ ቅድመይ ንዕኦም ጥራይ ዋላ ስለ ዝሰምዐት ኣብ ቅድመይ ንዓይ ትሕስረኒ ማለት ኣይኮነን። ሕጂ ብኸምኡ መንገዲ ክንርድኦ ደስ ብለኒ። እዚኣ ኸ ከም ፍታሕ ኮይና ትስምዓኒ ድሕሪ ጽብቕቲ ኮይና ትስምዓኒ። ብጣዕሚ ጥበብ ጌርካስ ከመይ ጌርካ ነቲ ሓዳር ኣማሚቕካዮ ትኸይድ እዩ። በቃ ናብ ረብሓኻ ተውዕሎ፣ ትስሕቀሉ፣ ትሕጎሰሉ። በዛ ስድራኻ ሓጒስካዮም ኣለኻ። ዋይ ጓለይሲ ኣይወገነትን ናብ ሰብኣያ ጥራይ ትብል ኣዲኣ። ኣደይ ከዓ ወደይሲ ናብ ሰበይቱ ይወገነን ትብል ትሕጎስ ኣደይ። ኣዲኣ ናብ ገዝኦም ኮይነን ቡነን ሰትያ ሰብ ኣብ ቡን ኣብ ገዛኻ ሰትኻ ትሕጎስ። እዚኣ ሽጣራ የብላ። ብጣዕሚ እዚ ምኽርታት እዚ ከም መፅሓፍ እዩ ክብል ዘለዎ፣ ከም መፅሓፍ ኢኻ ክትፅሕፎ ዘለካ። ምኽንያቱ መወከሲ ንክኸውን ማለት እዩ። ኣዝዩ ደስ ዝብል ምኽርታት ኢኻ ክትነግረና ፀኒሕካ ሃኒ ሓወይ። እምበኣር ከይንሕዘካ፣ ምኽንያቱ ምስ ድኻምካ ስለ ዘለኻ ብጣዕሚ እንዳመስገና ደጊመ ደጋጊመ ምስ ሶያና ዮሃንስ ሕፂትኻ ማለት እዩ። እግዚኣብሔር ሓዳርኩም ይባርኮ። ሰናይ መዓልቲ ይግበረልካ። ቴንክ ዩ፣ ቴንክ ዩ። ሓፍተይ ብጣዕሚ እየ ደመስግነኪ። የቐንየለይ።